እግዚኣብሔር ይመስገን። እንዳ ፓስተር ጆሲ ጥራሕ ኣይኮኑን ገይሾም ነይሮም ዝሓለፈ ግዜ፣ ኣብ በዓል እውን ኣይነበሩን፣ እግዚኣብሔር ይመስገን። ኣብ ዝሓለፈ ዝነበረ ጽቡቕ ዝኾነ ናይ ባርቤኪው ግዜ ነይሩና። ግን ብዙሓት ተሪፎምና ነይሮም፣ ብዙሓት ከዓ ነይሮም። ኦኬ? We had good time። ብጣዕሚ ጽቡቕ ዝኾነ ግዜ ነይሩና። ኣነ መጀመርታ ናብቲ ቦታ ምስ ከድኩ ነቶም ኣሕዋት ኢለዮም፣ ዋላ ባርቤኪው እንተዘይገበርና ከማን እዛ ቦታ እዚኣ ምምጻእና ጥራሕሲ በቃ ብጣዕሚ ጽብቕቲ ቦታ እያ ኢልና። ግን ጽቡቕ ዝኾነ ስምረት ኣምላኽ ዝነበሮ ግዜ ነይሩና፣ እግዚኣብሔር ይመስገን። ሶ፣ እንዳ ኣባ ኣለም፣ ከምኡ እንዳ ፓስተር ጆሲ፣ እንዳ ዳኒ ኣብ ማእኸልና ኣይነበሩን ብመገሻ ብርዱእ ምኽንያት፣ ሽዑ እውን ጸሊናሎም ኢና ማለት እዩ። ካልኦት ግን ኣብዚ ቦታ እዚ ዘለዉ ብዝተፈላለየ ምኽንያት ናቶም ምኽንያት ስለ ዝተረፉ፣ ሜሪ ከዓ እምበር ሽዑ፣ ሜሪ ከዓ ጸሊናላ ነርና ማለት እዩ። ሶ፣ እንኳዕ ደሓን መጻኹም። ብመገሻ ዝነበርኩም ባባ ኣለም፣ ፓስተር ጆሲ፣ ምስ ሰላም፣ ሜሪ፣ ድማ ዳኒ ሓውና ማለት እዩ። እግዚኣብሔር ይመስገን። እስኪ ዌልካም ንበሎም ንኩሎም። ካልኦት ብዝተፈላለየ ምኽንያት ዘይመጻኹም ከዓ ሓሊፉኩም ጥራሕ እምበር ጽቡቕ ነይሩ። እሺ፣ እግዚኣብሔር ይመስገን። ሮሜ ሻሙናይ ምዕራፍ ኢና ሒዝና ዘለና። ኩላትና መጽሓፍ ቅዱስና ሒዝና ዘለና ሰባት፣ ክንከታተል መታን፣ መጽሓፍ ቅዱስና ክነውጽእ ቀስ ኢለ ክዛረብ፣ ቀስ ኢልና እናተረዳዳእና ክንከይድ ኢና። ከም ዝሓለፈ ዝበልኩዎም ሮሜ ሻሙናይ ምዕራፍ ብዙሓት ናይ ኣምላኽ ሰባት ከም ዝዛረብዎ ብጣዕሚ ዕሙቕ ዝበለ መንፈሳዊ መስመር ዘለዎ መልእኽቲ እዩ። በቲ ሓደ ወገን ኣብ ገለ ኸዓ ንምርድኡ ኸዓ ቁሩብ ክብድ ዝበለ ምርዳእ ዘድልዮ ሮሜ ሻሙናይ ምዕራፍ እዩ። ገለ ካብ ክልተ ሰለስተ ናይ ኣምላኽ ሰባት ኣብ ዝመሃርዎ ትምህርቲ ሰሚዐ ኣለኹ፣ ሓሳብ ብተደጋጋሚ ዝተዛረብዎ ማለት እዩ። ብርግጽ ድማ ከምኡ ኮይኑ ረኺበዮ። እስኪ ንእሽተይ ክንጽሊ ኢና እሞ ብድሕሪኡ ናብ ትምህርትና ክንከይድ ኢና። ብሩኽ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ሽም ተመስገን፣ ነመስግነካ ኣለና። እግዚኣብሔር ኣምላኽ፣ በዚ ሰዓት እዚ ኣነን ኣሕዋተይ ላውነትካ ፈሊጥናን ተረዲእናን ብእምነት ብሽም የሱስ ክርስቶስ ግዜናን ሰዓትናን ብምልኣት ንዓኻ ሓሊፍና ንህብ ኣሎና እሞ፣ ካብ ህላውነትካ ዝተላዕለ እግዚኣብሔር ኣቦ፣ ብሽም የሱስ ክርስቶስ ስምረትካ ማእኸልና ክኸውን ንጽሊ ኣለና። ካብ ስምረትካ ዝተላዕለ ድማ እግዚኣብሔር ኣቦ፣ ናይ መጋቢነት መንፈስካ ንስኻ ኣብ ማእኸልና ክትግለጽ፣ ብሽም የሱስ ክርስቶስ ኣብ ቃልካ ምብራህን ምርዳእን ክትበና ንጽሊ ኣለና። እግዚኣብሔር ኣቦ፣ ቃልካ ከይንርድኦ፣ ከይነስተውዕሎ፣ ብዝተፈላለየ ነገራት ሓሳብና ዝወስድ፣ ከምኡውን ንቓልካ ብቄናን ዘረድእ ቄናን መንፈስ፣ በኢየሱስ ክርስቶስ ሽም ስልጣን በዚ ሰዓት እዚ ካብዚ ጉባኤ እዚ እቃወም ኣለኹ። በኢየሱስ ክርስቶስ ሽም ስልጣን በዚ ሰዓት እዚ ካብዚ ጉባኤ እዚ እቃወም ኣለኹ። ኣብ ስጋ ተጻዒኑ ዝመጽእ ኣጋንንታዊ ሓይሊ ኩሉ ብሽም የሱስ ክርስቶስ ስልጣን እቃወም ኣለኹ። በኢየሱስ ክርስቶስ ሽም ስልጣን በዚ ሰዓት እዚ ምኽሩን ሓሳባቱን ኣፍርሶ ኣለኹ። እግዚኣብሔር ኣቦ፣ ብምልኣት ስምረትካ ኣብ ማእኸልና ክኸውን እጽሊ ኣለኹ። እዚ ኩሉ ስለ ትገብር ኣዝየ የመስግነካ፣ ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ። ኣሜን። እሺ፣ እግዚኣብሔር ይመስገን። ሮሜ ሻምናይ ምዕራፍ ብፍላይ ካብ ፍቕዲ 13 ስጋዕ 17 ዘሎ ሕጥቦ ጽሑፍ፣ ስጋዕ ሕጂ ኣይወዳእናዮን ኣለና። ኣይ ቲንክ ሳልሳይ ግዜና ኢና ንምሃራ ዘለና፣ እዛ ሕጥቦ ጽሑፍ ጥራሕ ማለት እዩ፣ ወይ ድማ እዛ ፓራግራፍ እዚኣ ማለት እዩ። ኣብቲ ዝሓለፈ ትዝክሩ እንድሕር ኮንኩም፣ ገለ ሓሳባት ኢና ነይርና። ብፍላይ ካብቲ ፍቕዲ 15 ኢና፣ ካብ ፍቕዲ 12 ኢና ተበጊስና ነይርና። እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተ ቀተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋስ ሰብ ዕድኡ ኣይኮናን ምስ በለ፣ ሽዑ እንታይ ኢሉ? ንስኻትኩምሲ ነቲ ብእኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ ብመንፈስ ኣምላኽ ዝተቐበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ ድማ መዋርስቱ። ምስኡ ሓሳረ መከራ እንተጸገብና፣ ምስኡ ድማ ክንነብር ኢና ዝብል ሓሳባት ኢና። ኢና ርኢና ነርና ማለት እዩ። ግን ኣብ እቲ ምኽንያት መጽናዕትና እንድሕር ትዝክርዎ ኮንኩም፣ ሓፈሻዊ ትሕዝቶ ናይ መጽሓፍ ኤፌሶን ብመንጽር ጸጋ እባ፣ ሓፈሻዊ ትሕዝቶ ናይ መጽሓፍ ሮሜ ብመንጽር ጸጋ ኢና ንሪኦ ዘለና እምበር፣ ዲተይል ወይ ድማ ቃል ብቃሉ ወይ ድማ ጥቕሲ ብጥቕሲ ኣይኮናን ንሪኦ ዘለና፣ ነጽንዕ ዘለና። ስለዚ ድማ ገለ ገለ ንሰግሮም ጥቕስታት ክህልዉ ይኽእሉ እዮም። ሓፈሻዊ ሓሳባት ግን ከይተዛረብናሉ ከይጠቐስናዮ ኣይንሓልፍ ኢና ዘለና ኢለ ይሓስብ ማለት እዩ። ሶ፣ ኣብ ዝሓለፈ ዝነበረና ግዜ እንድሕር ትዝክሩ ኮይንኩም፣ ገለ ሰለስተ ሓሳባት ተዛሪበ ነይረ። ብፍላይ ከኣ ሞር ኣተኲረ ዝተዛረብኩሉ ነገራት ከኣ ምንታይ ነይሩ እንድሕር ትዝክሩ ኮንኩም፣ ንስጋ ክንነብርሲ ሰብ ዕድኡ ኣይኮንናን፣ ብመንፈስ ክንመላለስ ክንክእል ኣሎና ዝብል ሓሳባት ኢና ነይርና። ብፍላይ ሞር ፎካስ ጌርና ዝተዛረብናሉ፣ ንስጋ ክንነብር ሰብ ዕድኡ ኣይኮንናን ዝብል ሓሳባት ኣብ ትግርኛና እቲ ዕዳ ዝብል ዳይሬክት ብዛዕባ ዕዳ እዩ ዘመልክት፣ ግን እንታይ እዩ ዝብል ሓሳባት ኢና ነይርና። ኣብ ገለ ናይ እንግሊሽ ቃላት እንተ ደኣ ርኢናዮ፣ ኦብሊጌሽን የብልናን ወይ ድማ ግዴታ የብልናን ወይ ድማ ዝመልከና ነገራት የለን ንስጋ ክንነብር እዩ ዝብል። ዋይ ዝመልከና ደየለ ኢልና ርኢና ነይርና። ምስቲ ዝሓለፈ ትምህርቲ ከነገናዝቦ ከለና ወይ ድማ ምስኡ ከነተኣሳስሮ ከለና፣ ብጎይታናን መድሓኒናን የሱስ ክርስቶስ ምስ ተቐበልናዮ፣ መንፈስ እግዚኣብሄር ኣባና ኮይኑ ኣሎ። ስለዚ መንፈስ እግዚኣብሄር ኣባና እንድሕር ኮይኑ፣ ንሕና ብመንፈስ ኢና ዘለና እምበር ብስጋ ኣይኮንናን ዘለና። ብስጋ እንተ ደኣ ደይኮይንና እምበኣር፣ ንስጋ ክንነብር ሰብ ዕድኡ ኣይኮንናን ክንብል ከለና፣ ኦብሊጌሽን የብልናን ወይ ድማ ግዴታ የብልናን ወይ ድማ ዝመልከና ነገራት የለን፣ ደገድደና ነገራት የለን ንዕኡ ክንነብር። ድሕር በዓል ዕዳ ኮንካ እንታይ ኣለካ? ግዴታ ኣለካ። ሓቀይ ንኽትከፍሎስ ግዴታ ኣለካ። ምኽንያቱ በዓል ዕዳ ስለ ዝኾንካ ማለት እዩ። Which means እንታይ ኣለካ እንተ ደኣ ኢልና ኦብሊጌሽን ኣለካ። ሓቀይ? ኦኬ። ሕጂ ሰብ ዕድኡ ኣይኮናን ክብል ከለና ግን ምስቲ ናይ ዝሓለፈ ጽሑፍ ክንሪኦ ከለና የሱስ ክርስቶስ ከም ናይ ብሕቲ እቶም ሕጂ ንምሳሌ ዝዝክርዋ ዘለኣ ኮንኩም እንታይ ኢልና? እቶም ብስጋ ዘለውስ ንኣምላኽ ከስምርዎ ኣይኮነሎም። ዋይ ንኣምላኽ ከስምርዎ ዘይኮነሎም? ምኽንያቱ ኣብ ስጋ ስለ ዘለዉ። እንታይ ኢልና? ዋላ እንተ ደለዩ ክገብሩ ኣይክእሉን እዮም። ሓቀይ? ስለዚ እንታይ ኣለዎም ማለት እዩ? ግዴታ ኣለዎም። ንመን ክነብሩ ግዴታ ኣለዎም? ንስጋ ክነብሩ ግዴታ ኣለዎም ማለት እዩ። ኦኬ? ሕጂ ንሕና ግን ንስጋ ክንነብር እንከለና፣ ንስጋ እንነብር ሰብ ዕዳ ስለ ዝኾንና ወይ ድማ ግዴታ ስለ ዘለና ዘይኮነሲ፣ ዓሚጽና ኢና ንገብር ኢለ ሓደ ግዜ ተዛሪበ ነይረ። ኣማኒ ሓጢኣት ክገብር ከሎ፣ ኣብ ሓጢኣት ክነብር እንከሎ፣ ዓሚጹ እዩ ኣብ ሓጢኣት ዝነብር እምበረይ ግዴታ ስለ ዘለዎ ኣይኮነን። Which means መሻረዊ። መጽሓፍ ቅዱስ ምእንቲ እዚ እዩ መሻረውቲ ኢሉ ዘሎ። መሻረዊ ማለት እንታይ ማለት እንተ ደኣ ኢልና፣ ምስ ካልእ፣ በቃ ምስ ዘይምልከቶ ነገራት ክኸውን ከሎ ማለት እዩ። ስለዚ ንዓና እንታይ የብልና እንተ ደኣ ኢልና፣ ብየሱስ ክርስቶስ ምስ ኣመንና፣ ኦልሬዲ መንፈስ እግዚኣብሔር ኣባና ኣሎ። መንፈስ እግዚኣብሔር ኣባና ኣሎ እስኪ። ብመፍትሒ ጽሑፍ ናይ ኤፌሶን ቀዳማይ ምዕራፍ ፍቕዲ 13 እንተ ደኣ፣ እዚ ሓንቲ ነገር ተዛሪበ ነይረ፣ ዝክሩ እንተ ደኣ ኮንኩም። ንዝኾነ መንፈሳዊ ብጽሕና ዘለዎ ሰብ ዝምልከት ሓሳብ ኣይኮነን። ንመን ደኣ እዩ? ንብጎይታ ብየሱስ ክርስቶስ ዝኣመነ ሰብ እዩ። ብመንፈስ ኣለኻ ወይ ድማ ብመንፈስ ኣሎ ዝበሃልሲ፣ ኣብ ዝኾነ ሓደ መንፈሳዊ ጽፍሒ ወይ ድማ መንፈሳዊ ደረጃ ዝበጽሐ ወይ ድማ ምስ ዕድመ፣ ወይ ድማ ምስ ገለ ጸጋታት ዝተተሓሓዘ ዘለዎ ሰብ ዝምልከቶ ዘይኮነሲ፣ ንየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበሎ ሰብ ብምኽንያት ምእማኑ፣ ብምኽንያት ቅድመ ኩነት ናይ ምእማን ጥራሕ መንፈስ እግዚኣብሔር ኣብኡ ኣሎ። ስለዚ እንታይ ኢሉ? ናይ ምድሓንኩም ቃል ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። Which means እንታይ ማለት እንተ ኢልና፣ ምስ ኣመንና መንፈስ እግዚኣብሔር ኣባና። ስለዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? እቶም መንፈስ ኣምላኽ እምበኣር እንድሕር ኣባና ሃልዩሲ፣ ብመንፈስ ኢና ደለና እምበር ብስጋ ኣይኮናን ደለና። ሕጂ በታ ሓንቲ ፍትሕዋ። እቶም ብስጋ ደለዉ ንኣምላኽ ከስምርዎ ኣይኮነሎምን እዩ እንድሕር ኢሉ፣ እቶም መንፈስ ኣምላኽ ዘለዎም ግን ብመንፈስ ስለ ዘለዉ፣ ብመንፈስ ስለ ዘለዉ ንኣምላኽ ከስምርዎ ይኾነሎም እዩ። ስለዚ እንታይ ኣይኮኑ እንተ ደኣ ኢልና፣ ኦብሊጌትድ ኣይኮኑን ወይ ድማ ግዴታ የብሎምን። ንመን ክነብሩ? ንስጋ ክነብሩ። ሃገር ሰላም። ኦኬ። ጌታ ይባረክ። እሺ። ሎማዓንቲ እንሪኦ ብዙሕ ምተዛረብኩ ነይረ፣ ግን ምስ ግዜ ኣንጻር ናብቲ ሓደ ከይከድኩ ኣብኡ ከይውድእ ግዜ። ሎማዓንቲ እንሪኦ ድማኒ ካብ ፍቕዲ 16 ዘሎ ሓሳባት፣ ውሉድ ኣምላኽ ምዃንና ድማ እቲ መንፈስ እዩ ባዕሉ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ድማ ወረስቲ ኢና፣ ንኣምላኽ ወረስቱ፣ ንክርስቶስ ድማ መዋርስቱ ኢና። ምስኡ ሓሳረ መከራ እንተጸገብና፣ ምስኡ ድማ ክንከብር ኢና። ሎም መዓልቲ ባይዘወይ፣ ይርድኣኒ እዩ። ኣብ መጀመርታ መባእታዊ ትምህርቲ ናይ ክርስትና ወይ ድማ መሰረታዊ ትምህርቲ ናይ ክርስትና ክንመሃር ከለና እንመሃሮ ትምህርቲ ብጎይታ ብየሱስ ክርስቶስ ምስ ኣመንና ውሉድ ኣምላኽ ኢና ዝብል ትምህርቲ ኢና ንመሃር። ሓቀይ ድየ? ሓደ ሓደ ግዜ ብዛዕባ ውልድነት ዝበሃል ነገራት ዲተይል ወይ ድማ ኮንቪክሽን ዘለዎ፣ ርትዒ ዘለዎ ትምህርቲ ምፍላጥ ንኣይደንቲቲኻ፣ ብዙሕ ግዜ ሰብ ኣበይ ሽግሩ ኢልና ነርና፣ ኣይደንቲቲ ክራይሲስ፣ ሓቂ ናይ መንነት ቀውሲ። ወይ ድማ እንድሕር ብዛዕባ መንነቱ ጽቡቕ ዝኾነ ኮንቪክሽን ወይ ድማ ርትዒ እንተ ደኣ ዘይብሉ እዩ፣ ብዙሕ ግዜ ንመን ከም ዝነብር ወይ ድማ ከመይ ከም ዝነብር፣ ከመይ ዓይነት ኣነባብራ ከም ዝነብር ወይ ድማ ከመይ ዓይነት ቅዲ ኣካይዳ ክህልዎ ከም ዘለዎ ዝሽገር። እቲ መበገሲኡ እንታይ እንተ ደኣ ኢልና፣ ኣይደንቲቲ ክራይሲስ ወይ ድማ ናይ መንነት ቀውሲ እዩ። ስለዚ ምናልባሽ ውልድነት ዝብል ሓሳባት ክንሰምዖ ከለና መባእታዊ ትምህርቲ ናይ ክርስትና ኮይኑ ክስምዓና ይኽእል እዩ። ግን ሃገር ሰላም እዩ። ኢልና እንዳረኣናዮ ክንከይድ ኢና። ውልድነት ከመይ ኢሉ ፕሮሰስታት ህይወትና ከም ዝኾነ ምስ ጸጋ እንዳረኣናዮ ክንከይድ ከለና፣ ኣይ ቲንክ ሓደ ነገራት ኣብ ህይወትና ለውጢ ከም ዝመጽእ ይኣምን። ኣሜን ክሰብ። ኣሜን። እሺ፣ ሶ ብዛዕባ ውልድነት ክንርኢ ከለና፣ መጀመርታ፣ እንታይ ኢሉ መጽሓፍ ቅዱስ ክዛረብ ከሎ፣ ውሉድ ኣምላኽ ምዃንና ኸኣ እቲ መንፈስ እዩ ባዕሉ ምስ መንፈስና ኮይኑ ዝምስክረልና። መጀመርታ፣ ውሉድ ኣምላኽ ምዃንና ዝብል ሓሳባት ክንርኢ ኢና። ውሉድ ኣምላኽ ኢና ዝብል ሓሳባት ብኸመይ ዓይነት ፕሮሰስ ኢና ውሉድ ኣምላኽ ኮይንና? መጽሓፍ ቅዱስ ክዛረበና ከሎ፣ ውሉድ ኣምላኽ ዝኾንናሉ ብምንታይ እንተ ደኣ ኢልና፣ ብጎይታናን ብመድሓኒናን ብየሱስ ክርስቶስ እዩ። ሓቀይ? ኦኬ፣ ሕጂ ኣብ ጸጋ ዝብል ሓሳባት ከነተዓርቆ ከለና፣ ጸጋ ዝብል ሓሳባት ኩላትና ሒዝናዮ ስለ ዘለና፣ ናይ ሰብ ይኹን ናይ ዝኾነ ፍጡር ወይ ድማ ናይ ዝኾነ ኣካል እንኮላይ ዝበሃል ነገራት የብሉን። እቲ ተዋስኦ ወይ ድማ እቲ ስራሕ ወይ ድማ እቲ ዕዮ ናይ መን እዩ እንተ ደኣ ኢልና፣ ናይ ጎይታናን መድሓኒናን የሱስ ክርስቶስ እዩ። ኣብ ገለ ገለ ግዜ ኸኣ ንመንፈስ ቅዱስ ወይ ድማ ንእግዚኣብሔር ኣቦ ክንሪኦ ከለና፣ ብሓፈሻ ናይቲ ጎድሄድ ወይ ድማ ናይቲ መለኮት ዝኾነ ኣምላኽ እዩ ማለት እዩ። ኣብ ገለ ገለ ግን ፐርሰናሊ ናይ ገለ ኣካል ወይ ድማ ናይ ሓደ ፐርሰን ተዋስኦ ንርኢ ኢና ማለት እዩ። ኣብ ውልድነትና ናይ ኩሎም ተዋስኦ ኣለዎ። ሓቀይ? ግን እቲ ዝዓበየ ነገራት ክብሎ ዝደለኹ ነገራት እንታይ እንተ ደኣ ኢልና፣ ምስ ትንሳኤ ዝተተሓሓዘ ነገራት ኢና ውልድነት ረኺብና። ውልድነትና ኣበይ እንተ ተፈጺሙ እንተ ደኣ ኢልና፣ ኣብ ትንሳኤ ጎይታናን መድሓኒናን የሱስ ክርስቶስ። ኣሜን። ኦኬ። ስለዚ ትንሳኤ ጎይታናን መድሓኒናን የሱስ ክርስቶስ፣ ግብረ ሃዋርያት እሞ ንርኣይ። መጀመርታ ካልኣይ ምዕራፍ፣ መዝሙር ዳዊት ካልኣይ ምዕራፍ መጀመርታ ንርኣይ። መጽሓፍ ቅዱስና ሒዝና ዘለና ሰባት። ሽዑ እቲ ጸጋ ክንሪኦ መታን። ናትና እንኮላይ ዝበሃል ነገራት የብሉን ንውልድነት። ካልኣይ ምዕራፍ ፍቕዲ 7። ከምዚ ኢሉ ዳዊት ክዛረብ ከሎ እንታይ መሲልኩም? እቲ ምዱብ ምኽሪ እነግር ኣለኹ። እግዚኣብሄር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ሎሚ እስከ ንበል። ሎሚ ማለት እንታይ ማለት እዩ እንተ ደኣ ኢልና፣ ንምንታይ ግዜ ምዃኑ ዘይፍለጥ፣ ግን መጀመርታ ግዜ ዘለዎ ንሓንቲ መዓልቲ ስፐሲፊክ እንታይ ዝገብር እዩ? ዘመልክት እዩ። ስለዚ ዳዊት ክዛረብ ከሎ እንታይ ኢሉ ኣሎ? እቲ ምዱብ ምኽሪ ይነግር ኣለኹ። እግዚኣብሄር በለኒ፣ ንስኻ ወደይ ኢኻ፣ ኣነ እንታይ ገበርኩኻ? ሎሚ ወለድኩኻ ኢሉ ተዛሪቡ ማለት እዩ። ኦኬ፣ እዚ ሓሳባት እዚ ኣብ ግብረ ሃዋርያት እታ ሎሚ ትብል ሓሳባት ኣብ ገለ መወከሲ ጽሑፋት ናይ መጽሓፍ ቅዱስ ክንሪኣ ከለና፣ ብፍላይ ምስ ናይ ግብረ ሃዋርያት ምዕራፍ 13፣ ግብረ ሃዋርያት ምዕራፍ 13 ካብ 33 እስካዕ 35 ዘሎ ሓሳባት እሞ ንርኣዮ። ግብረ ሃዋርያት 13። ከምዚ ይብል፣ እዚ ሕጂ ኣብ ብርሃን ሓድሽ ኪዳን ሃዋርያት ብመንፈስ ቅዱስ እቲ ምዱብ ምኽሪ፣ ምዱብ ምኽሪ ማለት እንታይ ማለት እንተ ደኣ ኢልና፣ ኦረዲ እግዚኣብሔር ፕሪዲስቲን ዝገበሮ ወይ ድማ እግዚኣብሔር ዝመደቦ ኣቐዲሙ ሓደ ነገራት ነይሩ። ሓንቲ መዓልቲ ስፐሲፊክ ገይሩ፣ ኣብታ ሓንቲ መዓልቲ ከኣ እንታይ ገይሩ እንተ ደኣ ኢልና፣ ንስኻ ወደይ ኢኻ፣ ኣነ ሎሚ እንታይ ገበርኩኻ? ወለድኩኻ። እዚ ትንቢታዊ ቃል እዩ ነይሩ ማለት እዩ። እዚ ትንቢታዊ ቃል ኣብ መብርሂ ናይ ሓድሽ ኪዳን ክንሪኦ ከለና፣ ኣብ ምዕራፍ 13 ከምዚ ኢሉ፣ ከምቲ ኣብ ካልኣይ መዝሙር፣ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝብል ጽሑፍ ዘሎ፣ ኣምላኽ ንየሱስ እንታይ ገይሩ? ኣተንሲኡ። ኣተንሲኡ እስከ ንበል። ኣምላኽ ንመን ኣተንሲኡ? ካብ ምዉታት ኣተንሲኡ። ሕጂ ናብ ዝርዝር ክንኣቱ ኢና። ሓራይ ኣምላኽ ንየሱስ ክርስቶስ ካብ ምዉታት ምስ ኣተንስኦ ነየነይቲ መታን ክፍጽም፣ ነቲ ኣምላኽ ኦረዲ ዝመደቦ፣ ፕላን ዝገበሮ፣ ነቲ መኺርዎ ዝነበረ ነገራት ንዕኡ ክፍጽም፣ ነታ መዓልቲ እቲኣ ኣምላኽ ንየሱስ ክርስቶስ ካብ ምዉታት እንታይ ገይርዎ? ኣተንሲእዎ። NIV እንተ ደኣ ርኢኹም፣ እዛ ሓሳባት እዚኣ ነታ ናይ ትንሳኤ መዓልቲ እያ ኢሉ ገሊጽዋ ኣሎ። ገለ ገለ ሰባት ከኣ፣ ገለ ገለ ኮመንተርታት ከኣ ሰጊሮም ኣሕሊፎም ኣለዉ ማለት እዩ። ከምኡ ትረክብ ኢኻ። ብዝኾነ ግን መንፈሳዊ ቀረንጦስ ክዛረብ ከሎ ከምኡ ኢሉ፣ እንታይ ኢሉ ተዛሪቡ ኣሎ መሲልኩም? መንፈሳዊ ነገር ምስ መንፈሳዊ ነገር እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር፣ ሰባት ብዝዛረብሉ ጥበብ ኣይኮንና እንታይ ንገብር ዘለና? ንምህር ዘለና። ኦኬ? መንፈሳዊ ሓሳባት ምስ መንፈሳዊ ሓሳባት እንተ ደኣ ኣገናዚብናዮ፣ እንተ ደኣ ኣወሃሂድናዮ ግን ጽቡቕ ዝኾነ መልእኽቲ ክህበና ይኽእል እዩ ማለት እዩ። ወይ ድማ ጽቡቕ ዝኾነ ፒክቸር ክህበና ይኽእል እዩ ማለት እዩ። ስለዚ እንታይ ኢሉ? ከምቲ ኣብ ካልኣይ መዝሙር እንታይ ኢሉ? "ኣነ ሎሚ ወለድኩኻ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝብል ዘሎ እዩ። ኣምላኽ ንየሱስ ክርስቶስ ኣተንሲኡ፣ እቲ ነቦታትና ዝተዋህበ ተስፋ ግን እንታይ ኢሉ ሽዑ? ንዓና ንደቆም ከም ዝፈጸሞ ንሕና እንታይ ንገብረኩም ኣሎና? ነበስረኩም። ኣምላኽ መዓስ ፈጺምዎ ይብል ኣሎ? ንወዱ ንየሱስ ክርስቶስ ካብ ምዉታት እንታይ ብምግባር? ብምትንስኡ እዩ። እንታይ ገይርዎ? ፈጺምዎ። እታ ኣነ ሎሚ ወለድኩኻ፣ ንስኻ ድማ ወደይ ኢኻ። ብዛዕባ የሱስ ክርስቶስ ሕጂ ንምጻእ። ቁሩብ ዲተይል ከኣ ኣሎ፣ ሕራይ? ብዛዕባ የሱስ ክርስቶስ ንምጻእ። የሱስ ክርስቶስ መዓስ እዩ ውሉድ ኮይኑ? ኣብ ናይ የሱስ ክርስቶስ ውልድነት ክንርኢ ከለና፣ ሰለስተ ውልድነት ክነግረኩም። Three times ናይ ውልድነት። እቲ ቀዳማይ ውልድነት ናይ የሱስ ክርስቶስ ብመንፈሳዊ ህላወኡ ዘለኣለማዊ ውሉድ እግዚኣብሔር። ናይ ባህሪ ውልድነት ኣሎ፣ ወይ ድማ ዘለኣለማዊ ውሉድ እዩ። ክገልጸልኩም እየ። እቲ ካልኣይ ውልድነት ከኣ የሱስ ክርስቶስ ብስጋ ካብ ኣዴና ማርያም ተወሊዱ ከም ሰብ ዝተመላለሰሉ ግዜን ሰዓታትን ከኣ ንሱ ወዲ ኣምላኽ እዩ። ሓቀይ? ሳልሳይ መጽሓፍ ቅዱስ ዝዛረበሉ ሓሳባት ግን እቲ ንዓና ኢንክሉድ ዝገበረ ወይ ድማ ንሕና መታን ውልድነት ክንረክብ ኣምላኽ ንየሱስ ክርስቶስ ካብ ምዉታት ኣተሲኡ፣ ምኽንያቱ እቲ ውርሻ ዝብል ሓሳባት ክመጾ እየ። ንሕና እንወርሰሉ ምኽንያት ብመን ኢና ንወርስ እንተ ደኣ ኢልና፣ ነቲ እግዚኣብሔር ዝመደቦ ብመን ኢና ንወርስ? ብየሱስ ክርስቶስ። ምእንቲ እዚ እታ ጽሕፍቲ እንተ ደኣ ርኢኹማ እንታይ እያ ትብል መሲልኩም? ንኣምላኽ ወረስቱ። ንክርስቶስ ከ? እንታይ ማለት እዩ መዋርስቱ እንተ ደኣ ኢልና ሕጂ? ንሱ ቅድም ይወርስ፣ በቲ ንሱ ዝወረሶ ምውራስ ኢና ንሕና ንወርስ። ምኽንያቱ ንሱ ናትና ሪፕረዘንታቲቭ ስለ ዝኾነ፣ ንሱ ምስ ወረሰ ኢና ንሕና ብኡ እንታይ ክንገብር? እንወርስ። እምበር የሱስ ክርስቶስ ሰብ ምዃን ገዲፍኩም ማለት እዩ። በቲ መለኮታዊ መንነቱ ጥራሕ ውርሻ ዝምልከቶ ኣይኮነን። ምኽንያቱ የሱስ ክርስቶስ ኦረዲ እንታይ እዩ ተባሂልና? ኣምላኽ እዩ። ምእንቲ እዚ ሓደ ግዜ የሱስ ክርስቶስ ክዛረብ ከሎ፣ እቲ ኩሉ ናተይ፣ ናይ ኣቦይ እዩ፣ እቲ ናይ ኣቦይ ከዓ ናተይ ስለ ዝኾነ እዩ ከምዚ ኢለ ዝዛረበኩም ዘለኹ ኢሉ። ብምንታይ እንተ ኢልና ብመለኮትነቱ ማለት እዩ። እዚ፣ ምሳና ልክዕ ወራሲ ኮይኑ ዘሎ፣ ከም ቀዳማይ ወራሲ ንሕና ከዓ ምስኡ መዋርስቲ ዝኾንናሉ ግን ብዛዕባ እንታይ እዩ ዝዛረብ ዘሎ እንተ ኢልና ብዛዕባ ሰብ ምዃኑ እዩ ዝዛረብ ዘሎ። ወይ ድማ ብዛዕባ እቲ ሰብኣዊ ባህሪኡ፣ ብሰብኣዊ ባህሪኡ ምኽንያት ዝገበሮ ነገራት እዩ ዝዛረብ ዘሎ። ንሕና እንታይ ኢና እንተ ኢልና ጥብቆ ኢና። ጥብቆ ማለት እንተ ኢልና እዚ ምእንቲ ኤፌሶን እንተ ርኢኹሞ ኩሉ ብ ዝብል ሓሳባት እንታይ ክገብረልና እንተ ኢልና ብመን? ብክርስቶስ። እስኪ ብክርስቶስ ንበል። ብኡ። ሓቀይ እንታይ ማለት እዩ እንተ ኢልና ንሱ ቀዳማይ ኣሎ፣ ንሕና ግን ካልኣይ ኣለና። ምስኡ ኢና ጠቢቕና ንወርስ ማለት እዩ። ስለዚ ንሱ ምስ ወረሰ፣ ንሕና በቲ ንሱ ዝወረሶ ምውርሻ ኢና እንታይ ኮይና? ወሪስና። ትንሳኤ ዝብል ሓሳባት መታን ከረድኣኩም። ኣምላኽ ንየሱስ ክርስቶስ ካብ ምዉታት ኣተንሲኡ ውልድነት ምስ ሃቦ፣ ንሕና በቲ ናይ የሱስ ክርስቶስ ትንሳኤ እንታይ ኮይና? ውሉድ ኮይና። መን ብዝረኸቦ ውልድነት? የሱስ ክርስቶስ ኣብ ክንዳና ብዝረኸቦ ውልድነት ኢና እንታይ ኮይና? ውሉድ ኮይና። መጀመርታ ዘለኣለማዊ ውሉድ ናይ የሱስ ክርስቶስ እሞ ከርእየኩም፣ ድሓር ሽዑ ናብዛ ነገራት እዚኣ ክመጽእ። የሱስ ክርስቶስ ቅድሚ ሰብ ምዃኑ ናይ ባህሪ ውልድነት ኣለዎ። ዘለኣለማዊ ውሉድ ኣምላኽ። እዚኣ ጽቡቕ ጌራ መታን ክትርድኣና፣ ሕጂ ብዛዕባ ክሪስቶሎጂ ኮንኩን ክምህር ወይ ድማ ስለ ክርስቶስ ኣይኮንኩን ክምህር። እዚኣ ጽቡቕ ጌራ መታን ክትርድኣና፣ ውልድነት ዝብል ሓሳባት ከምዚ፣ ሓደ ዓቢ፣ ሓደ ኸኣ ንእሽተይ ዘመልክት ነገራት ኣይኮነን። ውልድነት እንታይ እዩ ዘመልክት እንተ ኢልና፣ ክልተ ነገራት እዩ ዘመልክት። ውልድነት እቲ ቀዳማይ ንዝያዳ ሪሌሽንሽፕ ወይ ድማ ንዝያዳ ሕብረት እዩ ዘመልክት። ተረዲእኩምኒ ኣለኹም? እቲ ካልኣይ ኣብ መንጎ ውሉድን ወላድን ዘሎ ከዓኒ ናይ ጆብ ዲስክሪፕሽን ወይ ድማ ናይ ስራሕ ክፍፍል እዩ ዘመልክት እምበረይ ናይ ዕድመ ወይ ድማ ናይ መጀመርታን ናይ ዳሕራዋይን ፍልልይ ዝበሃል ነገራት የብሉን። ኣብ ሰብ፣ ሰብ መጀመርታ ዝበሃል ነገራት ስለ ዘለዎ ውሉድን ወላድን እንኮላይ ናይ ግዜ ፍልልይ ኣለዎ። ኣብ መንነት ግን ፍልልይ ዝበሃል የብሎም። ንምሳሌ ንሕናስ ካብ ወለድና፣ ንምሳሌ መሰቦና ንምጻእ ማለት እዩ። ኣነ መሰቦይሲ ናይ መንነት ፍልልይ ኣለኒ ድዩ? ክልቴና እንታይ ኢና? ሰባት ኢና። ክልቴና ሰብ ምዃንናሲ እንታይ ኣይንገብርን ኢና? ኣይንፈላለይን ኢና። ግን ሰብ ምዃንና ግን ሰብ መጀመርታ ዝበሃል ነገራት ስለ ዘለዎ ግን ኣብ ግዜ ፍልልይ ኣሎና። ሓቀይ? ኣቦይ ካባይ እንታይ ይገብር? ይቕድም፣ ይዓቢ። ሓቀይ ደ? ኦኬ። ኣብ ናይ እግዚኣብሔር መንነት ንምጻእ ሕጂ። ሕጂ ኣብ ፋሚሊ ምስ መጻና ውሉድን ወላድን ሕጂ ናይ ጆብ ዲስክሪፕሽን ፍልልይ ኣሎ። እቲ ቀዳማይ ቀረባነት ዝበሃል ካብ ኩሉ ፋሚሊ፣ ሓቀይ? ኣብ ናይ ቀረባነት ፋሚሊ ዝበሃል ከኣ መንን መንን እዮም ተባሂልና ውሉድን ወላድን እዮም። በቃ፣ ስለዚ እቲ ቀዳማይ ውሉድን ወላድን ደስምዕ ንዝያዳ ኢንቲሜሲ ዝኾነ ፌሎውሺፕ ወይ ድማ ንዝያዳ ሕብረት እዩ ደስምዕ ማለት እዩ። ኦኬ፣ እቲ ካልኣይ ድማ ንምንታይ እዩ ደስምዕ እንተ ደኣ ኢልና ከኣ ንናይ ስራሕ ክፍፍል እዩ ደስምዕ ማለት እዩ። ሓደ ኣዛዚ፣ ሓደ ተኣዛዚ እንድሕር ሃልዩ፣ ነቲ ኣሰራርሓ መታን ክጥዕም ናይ ስራሕ ክፍፍሎም እዩ ደመልክት ማለት እዩ። ኣብ ሰብ እንድሕር መጺና ግን ናይ ዕድመ ፍልልይ የመልክት እዩ። ኣብ ናይ ኣምላኽ እንድሕር መጺና ግን፣ ኣምላኽ ዝበሃል፣ ሕጂ ፕሊስ ተረድኡ፣ ፕሊስ ተረድኡ። ኣምላኽ ዝበሃል ግዜ የብሉን። ኣምላኽ ዝበሃል ግዜ ስለ ዘይብሉ፣ እሱ ዘለዓለማዊ ስለ ዝኾነ፣ ኣብ መንጎ እግዚኣብሔር ኣቦን ኣብ መንጎ እግዚኣብሔር ወልድን፣ ኣብ መንጎ እግዚኣብሔር ኣቦን እግዚኣብሔር መንፈስ ቅዱስን ናይ ግዜ ፍልልይ ዝበሃል ነገራት የለን። ኢንቲሜሲ ፌሎውሺፕ ዝበሃል ነገራት ግን ኣሎ። ንሰብ ብዝርድኦ ቋንቋ ናብ ባይታ ወሪዱ ክዝረብ ከሎ፣ ነቲ ናይ ስራሕ ክፍፍልን ንዝያዳ ጥብቅነት ንኽልቲኡ ዘተዓርቕ ግን ውሉድን ወላድን ተባሂሉ ተገሊጹ ኣሎ ማለት እዩ። ስለዚ የሱስ ክርስቶስ ውሉድ እዩ። ኣሜን። እግዚኣብሔር ኣቦ ኸዓ ወላዲ እዩ። ግን ከምዚ ናትና ባዮሎጂካል ነገራት ኣይኮነን። እንታይ ደኣ እንተ ደኣ ኢልና፣ ነቲ ሰብ ዝርድኦ ዝያዳ ጥቡቕ ዝኾነ ሕብረትን ነቲ ናይ ስራሕ ክፍፍልን ዘሎ ነገራት እዩ ዘመልክት። ምእንቲ እዚ እንተ ደኣ ርኢኹሞ፣ ኣብ መጽሓፍ ቅዱስ ብዛዕባ የሱስ ክርስቶስ ክትርእዩ ከለኹም፣ ኩሉ ብኡ ድብል ነገራት፣ ሓሳባት ንመን ወኪሉ ኢኹም ትረኽቡ? ንየሱስ ክርስቶስ ኢኹም ወኪሉ ትረኽቡ። ሓቀይ ምሽ? ቆሮንቶስ ርኢኹም ኣለኹም? ቅድሚ ሕጂ ተዛሪበሉ ነይረ መስለኒ። ቆሮንቶስ ክዛረብ ከሎ፣ ንሕና ኢሉ ኣብ ናይ ክልቲኦም፣ ናይ ኣቦን ናይ ወድን ክዛረብ ከሎ፣ ንሕናሲ ኩሉ ካብኡ ዝኾነ፣ ንዕኡ ኸዓ ዝኾነ ሓደ እግዚኣብሔር ኣቦ ጥራሕ ኣሎና እዩ። እንታይ ዝኾነ? ካብኡ ዝኾነ፣ ንዕኡ ኸዓ ዝኾነ። ብዛዕባ የሱስ ክርስቶስ ክመጽእ ከሎ እንታይ ኢሉ? ኩሉ ብኡ ዝኸውን፣ ንሕና ኸዓ ብኡ እንኸውን ሓደ ጎይታ፣ ንሱ ድማ የሱስ ክርስቶስ ኣሎና እዩ። ምእንቲ መጽሓፍ ቅዱስ ክዛረብ ከሎ፣ ኩሉ ብኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን እዩ። እቲ ብኡ ዝብል ሓሳባት ሕጂ ንመን እዩ ዘመልክት እንተ ደኣ ኢልና፣ ንየሱስ ክርስቶስ። ኣብ ስራሕ ክፍፍል እምበኣር፣ የሱስ ክርስቶስ ኣምላኽ ክገብር ከሎ ንነገራት ኩሉ ብመን እዩ ገይርዎ? ብየሱስ ክርስቶስ እዩ ገይርዎ። ስለዚ እቲ ዘለዓለማዊ ውሉድ ዝብል ሓሳባት እንተ ደኣ ርኢናዮ፣ ካብ መጀመርታ እውን የሱስ ክርስቶስ እንታይ እዩ እንተ ደኣ ኢልና፣ ውሉድ እዩ። ነዚ ነገራት እዚ ደጊመ ደጋጊመ ዝዛረበኩም ዘለኹ፣ ኣብ ገለ ትምህርቲ የሱስ ክርስቶስ ዘለዓለማዊ ውሉድ እዩ ዝብል ነገራት ዘይቅበሉ ሰባት ስለ ዘለዉ። ውልድነቱ ካብ ሰብ ምዃኑ እዩ ዝጅምር ዝብል ትምህርቲ ዘለዎም ሰባት ስለ ዘለዉ። ኣብዚ ዘለና ከዓኒ ካብ ዝያዳ ምስ ቸርች ሕብረትና ሰንበት ጥራሕ ኢና ንራኸብ፣ ሰንበት ጥራሕ ኢና ንረኽበኩም። ካብ ሶኒ ስጋዕ ዓርቢ ግን ኣብ ፌስቡክ ዝረኽቡኩም ይበዝሑ። ሃገር ሰላም። ሰላም። እሺ። ክነግረኩም፣ ደሓን ናብ ዕብራውያን ንኺድ። ነታ ጽቡቕ ጌራ ምእንቲ ክትርድኣና። ናብ ዕብራውያን። ዕብራውያን ሳልሳይ ምዕራፍ። ምኽንያቱ ነዚኣ ምስ ፈታሕናያ ናብታ ናይ ውልድነት ዝበሃል ነገራት ጽቡቕ ጌራ ምእንቲ ክትርድኣና። ዕብራውያን ሳልሳይ ምዕራፍ። ዕብራውያን ሳልሳይ ምዕራፍ። እተን ጽሑፋት ኢልና ንርኣየን። መጽሓፍ ቅዱስ ሒዝኩም ዘለኹም ምሳይ ኢልና ንርኣየን። እንታይ ክትብል መሲላ? ስለዚ ኸኣ ኣቱም ካብቲ ሰማያዊ ጽዋዕ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ፣ እስኪ ንበል። ኦኬ። ድማ ኣብ ኩላ ቤቱ እሙን ዝነበረ፣ ናብቲ ዝሾሞ እሙን ዝኾነ የሱስ፣ ናይ ምእማን ሃዋርያ ሊቀ ካህን እንታይ ግበሩ? ኣቕርቡ ኢሉ። ከምቲ እቲ ሰራሒ ቤት ካብታ ቤት ዝበልጽ ክብሪ ዘለዎ፣ ንዕኡ ኸኣ ካብ ሙሴ ዝበልጽ ክብሪ ተገቢእዎ ኣሎ። ፕሊስ፣ ሕጂ ተረድኡ። ከምቲ እቲ ሰራሒ ቤት ካበየነይቲ? ካብታ ቤት ዝበልጽ ክብሪ ዘለዎ፣ ንዕኡ ድማ ንመን ሕጂ? ንክርስቶስ። ናይ ዕብራውያን ጸሓፊ ኩሉ ዓላምኡ ንየሱስ ክርስቶስ ኣጉሊሑ ንምርኣይ እዩ። ሓቀይ ምሽ? ስለዚ ንዕኡ ድማ ካብኡ ንላዕሊ ክብሪ ተገቢእዎ ኣሎ። ካበየናይ? ካብታ ቤት ንላዕሊ። ሓቀይ ምሽ? ምኽንያቱ ሰራሒ ስለ ዝኾነ ማለት። ሓቀይ ደ? ኦኬ፣ ቤት ተባሂሉ ዘሎ ሕጂ ንመን እዩ ማለት እዩ? ንሙሴ። ኦኬ? ከምቲ እቲ ሰራሒ ቤት ካብታ ቤት ዝበልጽ ክብሪ ዝግብኦ፣ ንዕኡ ድማ ካብኡ ዝበልጽ ክብሪ ተገቢእዎ ኣሎ። ሙሴ ቤት እዩ፣ እቲ ሰራሒ ተባሂሉ ዘሎ ኸዓ የሱስ ክርስቶስ እዩ ማለት እዩ። ሕጂ ተረድኡ፣ ንርኢ። ከምቲ እቲ ሰራሒ ቤት ካብታ ቤት ዝበልጽ ክብሪ ዘለዎ፣ ንዕኡ ኸዓ ካብ ሙሴ ዝበልጽ ክብሪ ተገቢእዎ ኣሎ ምስ በለ፣ ፍቕዲ 3 ሽዑ 4 ከምዚ እዩ፣ ቤት ዘበለሲ ሰራሒኣ ኣለዋ፣ እቲ ንኹሉ ዘዳለወ ግና ኣምላኽ እዩ ኢሉ። ሽዑ ረኣዩ። ሙሴስ ብዛዕባ እቲ ዳሕራይ ክግበር ዘለዎ ነገር ምስክር ምእንቲ ክኸውን፣ ከም ጊልያ ኮይኑ ኣብ ኵላ ቤቱ እሙን ነበረ። ኣብ ኵላ ቤቱ ተባሂሉ ዘሎ ሕጂ ኣብ እስራኤል። ኖት ኣብ ቤት፣ ኣብ ገዝኡ ይኮነ። ኣብ እስራኤል እዩ ዝዛረብ ዘሎ ማለት እዩ። ሓራይ? ሕጂ ሙሴ ከም እንታይ ኢልዎ ዘሎ? ከም ባርያ ኣብ ኵላ ቤቱ እንታይ ነበረ? እሙን ነበረ። ምኽንያቱ ዝያዳ ሓላፍነት ሙሴ ስለ ዝነበሮ። እስራኤላውያን እንተ ደኣ ርኢኹሞ ንየሱስ ክርስቶስ ምስ መን እዮም ዘወዳድርዎ ነይሮም? ንሕና ደቀ መዛሙርቲ ናይ ሙሴ ኢና ኢሎም እዮም ክስታይ ዝገብርዎ ነይሮም። ሓቂ ምሽ? ያ። ስለዚ ካብኡ ንላዕሊ ምዃኑ እዩ ኣጉሊሑ ከርእዮም ደልዩ ናይ ዕብራውያን ጸሓፊ ከኣ ዝዛረብ ዘሎ ማለት እዩ። ሽዑ ከምዚ ኢሉ፣ ክርስቶስ ግና ከም ውሉድ ኣበይ እዩ? ኣብ ልዕሊ ቤቱ እዩ። መዓሰ? ሰራሒ ከሎ። ሰራሒ ከሎ ሕጂ ዝዛረብ ዘሎ፣ እንተ ደኣ ርኢኹማ ሕጂ እንታይ እያ መሲላትኩም? ካልእ መወከሲ መጽሓፍ እቲ ተንብቡ ሰባት ረኣይዎ፣ እንታይ ድብል መሲልኩም? ብዛዕባ ክሬሽን እዩ ዝዛረብ፣ ብዛዕባ ምፍጣር እዩ ዝዛረብ፣ ንሰባት እግዚኣብሔር ክፈጥር ከሎ እዩ ዝዛረብ ማለት እዩ። ሽዑ እንታይ ኢሉ መሲልኩም? ከምዚ ኢሉ፣ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ። ትብዓትናን ትምክሕትናን ተስፋናን ክሳዕ መወዳእታ ኣጽኒዕና እንተሓዝናሲ ቤቱ መን እዮም እቶም ቤት? ስለዚ ሰራሒ እዩ፣ ሓቀይ? ስለዚ እንታይ ማለት እዩ ዝዛረብ ዘሎ እንተ ደኣ ኢልና፣ ፈጣሪ እዩ። ንሕና ብእኡ ኢና ኮይንና። ብእኡ ክንከውን ከለና ግን ንሱ እንታይ እዩ ዝብል ዘሎ? ከም ውሉድ እዩ። ኣበይ? ኣብ ልዕሊ ቤቱ። ስለዚ ክንፈጥር ከሎ እንድሕር ኢልና እምበኣር ሕጂ ካበይ እዩ ዝጅምር ዘሎ እንተ ደኣ ኢልና፣ ካብ ፍጥረት እዩ ዝጅምር ዘሎ ማለት እዩ። ኣሜን። ስለዚ ካብ መጀመርታ ኣትሒዙ ኢየሱስ ክርስቶስ እንታይ እዩ እንተ ደኣ ኢልና፣ ዘለዓለማዊ ውሉድ እግዚኣብሔር እዩ። ውሉድ ዝበሃል ነገራት ግን ጽቡቕ ገይሩ ተረዲእና ኣሎ። ንዝያዳ ኢንቲሜስን ንሳይ ናይ ስራሕ ክፍፍልን እዩ ዘመልክት እምበረይ፣ ንምዕባይን ንምንኣስን ዘመልክት ነገራት ኣይኮነን፣ ከምቲ ካልኦት ዝትርጉምዎ ማለት እዩ። ሃገር ሰላም። ኦኬ፣ ስለዚ እምበኣር from the beginning ካብዚ ንጀምር። የሱስ ክርስቶስ እንታይ እዩ? ኣምላኽ እዩ። የሱስ ክርስቶስ ከኣ ወዲ ኣምላኽ እዩ። ስለዚ ካልኦት ሰባት ገይሮም ይወስድዎ ስለ ዝነበሩ፣ "ንስኻትኩም ከ መን እዩ ትብሉኒ?" ኢሉ ምስ ተዛረቦም፣ ጴጥሮስ እንታይ ኢልዎ? "ንስኻ ክርስቶስ ወዲ ህያው ኣምላኽ ኢኻ" ምስ በሎ፣ "እዚ እቲ ሰማያዊ ኣቦይ ገሊጹልካ" ኢሉ ተዛሪብዎ ማለት እዩ። ኣሜን። ምኽንያቱ ክትርድኦ ኣይትኽእልን ኢኻ። ካልኦት ሰባት እንታይ እዮም ዝብልዎ ነይሮም? ባይ ዘ ወይ፣ ሓንቲ ነገር ክነግሮም። የሱስ ክርስቶስ ዝሓተታ ሕቶ ኣብኣ ትዝክሩ እንድሕር ኮንኩም፣ እንታይ እዩ ሓቲትዎ? ኣነ፣ ማለት ከምዚ ፋኒ ዝመስል፣ ግን ከምኡ ኢለ ምመለስኩ ኢለ ይሓስብ ማለት እዩ። ደቂ ሰባት ንወዲ ሰብ መን እዩ ይብልዎ ኢሉ እዩ ሓቲትዎ፣ ምሽ ሓቂ? እንታይ ኢልኩም ምመለስኩም? ደቂ ሰባት ንወዲ ሰብ፣ ወዲ ሰብ እዩ ይብልዎ። ሓቂ? ምኽንያቱ ቢዮንድ እንተ ደኣ ኸይድካ ኣምላኽ ገሊጹልካ እምበር፣ የሱስ ክርስቶስ ባዕሉ ዝዛረብ ዘሎስ፣ ደቂ ሰባት ንወዲ ሰብሲ መን እዩ? እቶም ኣርባዕተ መለክዒ መምዘኒ ዝሃብዎ ወዲ ሰብ እዮም ኢሎም። ቢዮንድ እዚ ነገራት እዚ ሓሊፉ ጴጥሮስ ክዛረብ ከሎ ግን ንስኻ ወዲ ኣምላኽ ኢኻ ኢሉ። እዚ ከመይ እዩ ኣቦይ ተገሊጹ? ምኽንያቱ እዞም ሰባት እዚኦም ዝዛረብዎ ዘለዉ ብምልኦም እንታይ ኣለዎ? በቲ ናቶም መምዘኒ ሓቅነት ሓቀይ? ምኽንያቱ በቲ ዝርእይዎ ጥራይ እዮም ክገብሩ ዝኽእሉ፣ ክመዝኑ ዝኽእሉ። ስለዚ የሱስ እንታይ እንተ ደኣ ኢልና፣ ዘለዓለማዊ ውሉድ ኣምላኽ እዩ። ኣሜን ሰብ። እምበኣር እዚ ዘለዓለማዊ ውሉድ ኣምላኽ ንዓና ናብ ውልድነት መታን ከእትወና እዩ እምበኣር። ሕጂ ተረዲእኹም ኣለኹም? የሱስ ክርስቶስ ንዓና መታን ክመስል ናብ ምድሪ ክመጽእ ከሎ ብኹሉ ነገራት ንዓና መሲሉ ሰብ ኮይኑ ማለት እዩ። እንታይ መታን ክገብረና? ሪፕረዘንት መታን ክገብረና፣ ናብቲ ናቱ ክብሪ ድማ መታን እንታይ ክገብረና? ከእትወና። ካብ ውልድነት ንላዕሊ ክብሪ የለን። ካብ ውልድነት ንላዕሊ ክብሪ። ስለዚ እቲ ፕሮሰስ እምበኣር ከምዚ እዩ። የሱስ ክርስቶስ መጺኡ ሰብ ኮይኑ። ስለምንታይ ሰብ ኮይኑ? መጽሓፍ ቅዱስ ክዛረብ ከሎ እንታይ ኢሉ? ብኹሉ ንኣሕዋቱ ክመስሎም እንታይ ገበሮ ኢሉ? ተገብኦ። ኦኬ? ዳሕራይ ሽዑ ንሓጢኣትና ወሲዱ ንዓና ናብኡ መሰእተወና። የሱስ ክርስቶስ ኣብ መስቀል እንታይ ገይሩና እንተ ደኣ ኢልና፣ ንኹላትና ሓደ ገይሩና። በየናይ? በቲ ሓደ ስጋ ናይ የሱስ ክርስቶስ ማለት። በቲ ሓደ ስጋ ናይ የሱስ ክርስቶስ ሓደ ምስ ገበረና፣ ሽዑ የሱስ ክርስቶስ ምስ ሞተ፣ ኦልሬዲ ንሕና ምስኡ ሞይትና። ታሪኽ ተወዲኡ። እቲ ቀዳማይ ታሪኽ ኣኽቲሙ ካብኡ ተወዲኡ። ምኽንያቱ ንሱ ነቲ ናትና ነገራት፣ ንሱ እቲ ወዲ ኣምላኽሲ፣ ንሱ እቲ ኣምላኽ፣ ንሱ ሰብ ኮይኑ፣ ነቲ ቀዳማይ ታሪኽ ናይ ኣዳም ዝበሃል፣ ተረዲእኩምኒ ኣለኹም፣ ዝተበላሸወ ውልድነት ዝበሃል ነገራት ዘይብሉ፣ ኢንቲሜሲ ዝኾነ ፌሎውሺፕ ዘይብሉ፣ ሕብረት ዝበሃል ዘይብሉ ምስ ኣምላኽ፣ ንዕኡ እንታይ ኮይንዎ እንተ ደኣ ኢልና፣ ኣብ መስቀል ሪፕረዘንት ገይርዎ፣ ወሲድዎ። ዳሕራይ ሽዑ ኣብ መስቀል እንታይ ኢሉ መሲልኩም? ናይ ሰብ ነገር መታን ክትርጉም፣ ኤሎሄ፣ ኤሎሄ፣ ላማ ሰበቅታኒ ኢሉ። ኣምላኸይ፣ ኣምላኸይ፣ ንምንታይ ሓደግካኒ? ስለምንታይ? ነቲ ዝተሓድገ ሰብ እንታይ ገይርዎ ስለ ዘሎ? ወኪልዎ ስለ ዘሎ። ሪፕረዘንት ገይርዎ ስለ ዘሎ። ምኽንያቱ ሽዑ ንዕኡ ወኪሉ። ውልድነት ማለት ኢንቲሜሲ ፌሎውሺፕ ማለት ስለ ዝኾነ፣ ካብ መስቀል ክትስእ ከሎ ንዕኡ ኦልሬዲ ወዲኡ ነዚ ታሪኽ እዚ ናብ ምንታይ የእቲና እንተ ደኣ ኢልና፣ ውሉድ ገይሩ። ኢንቲሜሲ ዝኾነ ፌሎውሺፕ ገይሩ ናብ ስድራ ቤት። ኣሜን። እንተዚ መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ውልድነት ዝብል ሓሳባት መታን ክርድኣና ማለት እዩ። ስለዚ እታ ገላትያ፣ እታ ግብረ ሃዋርያት እንታይ እያ ትብል? ከምቲ ኣብ ካልኣይ መዝሙር ኣነ ወለድኩኻ፣ ኣነ ሎሚ ወለድኩኻ፣ ንስኻ ድማ ወድ፣ ትምድም ምኽሪ እነግር ኣለኹ። ኣነ ወለድኩኻ፣ ኣነ ሎሚ ወለድኩኻ፣ ንስኻ ድማ እንታይ ኢኻ? ወደይ ኢኻ ዝብል ዘሎ። ኣምላኽ ንክርስቶስ ካብ ምዉታት ኣተንሲኡ፣ ቀደም ነቦታትና ዝሃቦም ተስፋ ንዓና ንደቆም ከም ዝፈጸሞ እንታይ ንገብረኩም ኣሎና? ነበስረኩም ኣሎና። ጴጥሮስ ክዛረበሉ ከሎ ሕጂ ከምዚ ኢሉ ተዛሪብዎ ማለት እዩ። ናብ ጴጥሮስ ንምጻእ፣ ብድሕሪኡ ሽዑ ገለ ሓሳባት ክዛረብ ማለት እዩ። እቲ ቀዳማይ በዓል ብምንታይ ኢና ውሉድ ኮይና? ናትና ኮላይ ዝበሃል ነገራት ዘይብሉ ናብቲ ኢንቲሜሲ ፌሎውሺፕ፣ ናብዚ ናይ ውልድነት ክብሪ እንታይ መታን ክገብረና እንተ ኢልና መታን ከእትወና። እቲ ውልድነት ዝበሃል ነገራት ድማ ብኡ መታን ክኾነና። ኣሜን። ብኡ እስከ ንበል። ብኡ እንድሕር ኮይኑ ንሱ እዩ መጀመርታ እንታይ ዝኸውን? ውሉድ ዝኸውን። ንመን እዩ እዚ ሕጂ ውሉድ ዝብሎ ዘሎ ሕጂ እንተ ኢልና ግን ነቲ ዘለኣለማዊ ውልድነት መንፈሳዊ ህላወ ናይ የሱስ ክርስቶስ፣ ነቲ መለኮት ወይ ድማ ነቲ ኣምላኻዊ ባህሪ ዘይኮነሲ፣ ነቲ ሰብ ምዃን ናይ የሱስ ክርስቶስ እዩ ዝዛረብ ዘሎ ማለት እዩ። ምኽንያቱ ሰብ ምዃን ናይ የሱስ ክርስቶስ ንዓና ስለ ዝኾነ ማለት እዩ። ኣሜን። ስለዚ የሱስ ክርስቶስ ሰብ ምዃኑ ንመን እዩ ዝውክል እንተ ኢልና፣ ንዓና እዩ። ስለዚ ብደይ ዝኾነ ቅድመ ኩነት የሱስ ክርስቶስ ካብ ምዉታት ምስ ተስአ እንታይ ኮይንና እንተ ኢልና፣ ውሉድ ኮይንና። ቀዳማይ ናይ ኩሉ ነገር እምበኣር እንታይ እንተ ኢልና፣ ውልድነት። ኧረ ኣሜን። ንኸውን ኢና ሓደ ሓደ ግዜ። ኣብ ምምልላስና፣ ኣብ ኩነታትና፣ ስግኣት ብዛዕባ ፊውቸሪቲ፣ ብዛዕባ ገዛእ ርእስና፣ ኣብ ቀንዲ ኣካይዳና፣ ሓደ ሓደ ግዜ ነቲ መንነትና ዘይማእከለ ናብራ ኮነ ነብር ኢና። ኣይኮነን። ኣብ ምንታይ ናብ ምንታይ? ብዛዕባ መጻኢ ዘሎ ስግኣታትና፣ ስግኣታት ናይ ህይወትና፣ ምኽንያቱ ኩሉ ግዜ ሰብ ብዛዕባ መጻኢ ስግኣታት ኣለዎ። ኩሉ ግዜ ሰብ ብዛዕባ መጻኢ እናፈርሀ ይነብር። ውሉድ ግን እንታይ እንተ ደኣ ኢልና፣ ውሉድ ምዃኑ ብፍላይ እንተ ደኣ ተረዲእዎ፣ ዲፐንደንት እዩ። ኣነ ዝገርመኒ ነገራት ሓደ ነገር ኣሎ። ብዛዕባ ፋሚሊ ክሓስብ ከለኹ ሓደ ሓደ ግዜ ከምኡ ይኸውን ማለት እዩ። ከመሳስሎ ይሓስብ፣ ምስ ናተይ ነገራት፣ ምስ መንፈሳዊ ነገራት ከገናዝቦ ይደሊ ማለት እዩ። ውሉድ ከም ንወለዱ ገይሩ ዝኣምኖ ነገራት የለን። ኩሉ ግዜ ዲፐንደንት። ካብ ምንታይ ተምጽእ? እንታይ ትገብረሎም? ገለመለ ኣይምልከቶም። ክትገብር ከም ዘሎካ ግን ይፈልጡ እዮም። ስለዚ እዮም ዝኾነ ነገራት ዲፐንደንት ኮይኖም ዝሓ። ኣባኻሲ ሙሉእ ዝኾነ ኢንሹራንስ ኣለዎ። እኳ ቢብሊካሊ ምስ ውሑድ ዝኾነ ዓቕምና። ነዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? ብዛዕባ ልማኖ፣ ብዛዕባ ጸሎት መጽሓፍ ቅዱስ ክዛረብ ከሎ ከምዚ ኢሉ ተዛሪቡ። እንታዋይ ኣቦይ ወዱ እንጌራ እንተለመኖ እምኒ ዝህቦ፣ ዓሳ እንተለመኖ ዶ ዕንቅርቢት ትህቦ ኢሉ። ሽዑ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩምሲ፣ ኖ፣ ዓቕሞም ድሩት ስለ ዝኾነ። ሓደ ግዜ ተዛሪበያ ነይረ። ምስላ ናይ ስድራ ቤት ኣሎ። እንታይ ትብል መሲልኩም? ዘይብላ ኣደሲ ካብ ከውሒ እንታይ ትገብር? ትጸንዕ። ስለ ዘይብላ፣ ሓቀይ? ድሩት፣ ሰብሲ ድሩትነት ኣለዎ ማለት። ዓቕሙ እንታይ እዩ? ድሩት። ኣምላኽ ግን ዓቕሙ ድሩት ኣይኮነን። ብዛዕባ ፊውቸርካ ስግኣት ክህልወካ፣ ብዛዕባ መጻኢኻ ስግኣት ከይህልወካሲ ኣምላኽ ኣቦኻ እዩ። ኣቦኻ መታን ክኸውን እቲ ዝዓበየ ከቢድ ዋጋ ከፊሉ የሱስ ክርስቶስ ካብ ምዉታት ኣሜን። ብዛዕባ መጻኢ ከይሰጋእና ክንነብር። ኣሜን። መጽሓፍ ቅዱስ ክዛረብ ከሎ ዝሓለፈ ተዛሪበ ነይረ። እንታይ ኢሉ? ከም እዙዛት ውሉድ ኣምላኽ ኩኑ። ሓቀይ? ቅዲ ኣካይዳና ዝተሰርዐ ንኣምላኽ ዘኽብር ህይወት ሒዝና መታን ክንመላለስ፣ ንመንነትና ዘማእኸለ ናብራ መታን ክንነብር፣ first we have to commit ብዛዕባ እንታይ ኢና? ብዛዕባ መንነትና። ምኽንያቱ ውሉድ ኢና። እንታዋይ ኣቦ፣ እንታዋይ ውሉድ ኢሎም ክሓዝኖ ዝደሊ ኣሎ? ጴጥሮስ ከ? እስኪ ውሉድ እየ ንበል። እግዚኣብሔር ይመስገን። ኧረ ውሉድ እየ። እግዚኣብሔር ይመስገን። ንዕኡ ዘማእከለ ናብራ ከይሰጋእና ባህዲእና እግዚኣብሔር ይመስገን። ሽግራትን ስግኣታትናን ብምልኦም ናይ ብሓቂ ነግረኩም ኣለኹ፣ ሓንቲ ነገር ክዛረብ። ሽግራትናን ስግኣታትናን ፍርሓታትናን ብምልኦም ኣማዕዲና ንሪኦም ኣይኮነንሲ፣ ደይ ምዃኖም ማለት እዩ። ናብ ሪያሊቲ ደይ ምምጽኦም እቶም ንደልዮም ዘለና፣ እቶም ደፍዑና ስጋዕ ጥቓ ኣፍንጫና በጺሖም ቀሪቦም እኳ ክንሶም ንኣምላኽ ንእመኖ። ኣምላኽ እሙን እዩ። ልዕሊኡ እንታይ ክገብረና እዩ? ከስግረና እዩ እግዚኣብሔር። ብኹሉ ገና ጥራሕ ከማንስ ኣይንፍርሓዮም፣ ምኽንያቱ ኣምላኽ ኣቦና እዩ። ዝገርመኒ ነገር ኣክል እዩ። ምስ ኩሉ ድሌታት ናይ ሰብ፣ ምስ ኩሉ ስግኣታት ናይ ሰብ ዝተተሓሓዘ ነገራት ኣዕዋፍ ሰማይ ክስታይ ገይሩ ክዛረብ ከሎ ከምዚ እዩ። ኣዕዋፍ ሰማይ እስኪ እንታይ ይገብሩ? ኣይፈትላ? መን ይምግበን እዩ? ናይ ሰማይ ኣቦአን ድዩ? ንኣቑጽልቲ ገለ ክዛረብ ከሎ ኸዓ፣ ንጉስ ሰሎሞን እኳ ምስ ኩሉ እዚ ኩሉ ክብረቱ ከማታቶም ኣይገበረን እዩ፣ ኣይተኸድነን። ሕጂ ሓንቲ ነገር ክዛረብ። እምነት ዝተረዳእካ ነገራት ኮንፈስ ክትገብር፣ ክትዛረብ፣ ክትእውጅ፣ ሓደ፣ ተረዲእኩምኒ ኣለኹም? እቶም ትፈርሖም ዘለኻ ነገራት ከኣ ናቶም ሪያሊቲ ስጋዕ ኣፍንጫኻ ሓቅነቱ እናመጸ ክነሱ ልዕሊኦም ክትመላለስ ትኣምኖ ነገራት ኣብ ውሽጥኻ ክህሉ፣ ልብኻ ብእምነት ክጸንዕ። ሪያሊቲ የብሎምን ማለት ኣይኮነን እቶም ደስክኡኻ። ርሕቀቶም ኣይኮነን ተረዲእኩምኒ ኣለኹም? ቅርበቶም እናመጸ፣ እናመጸ፣ እናመጸ መጺኡ ጥቓ ኣፍንጫኻ በጺሖም ክነሶም ግን እምነትካ እንታይ ክገብረካ ይኽእል እንተ ደኣ ኢልና፣ ከስግረካ ይኽእል። ዲፐንድ ምዃንካ ኣብ ኣምላኽ እንታይ ክገብረካ ይኽእል እዩ? ከውጻካ ይኽእል። ምእንቲ እዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? ኣመንኩ፣ ስለዚ ድማ እንታይ ገበርኩ ኢሉ? ተዛረብኩ እዩ። ዘይኣመንካዮ ነገራት ክትዛረብ ኣይትኽእልን ኢኻ። ኮንቪክሽን እንተ ደኣ ሃሊካ ግን ኣሚንካ ክትዛረብ ትኽእል ኢኻ። ምዝራብ የድሊ እዩ። እግዚኣብሔር ይመስገን ንኹነና። የስ፣ እቲ ኩነታት ይመጽእ ኣሎ፣ ግን ሓንቲ ኮቴሽን ኣላ ዝዛረባ። እምነት ሓቅነት ናይ ኩነታት ኣይክሕድ፣ ልዕሊ ኩነታት ግን የመላልስ። እምነት እንታይ ኣይክሕድኒ? ሓቅነታት ናይ ኩነታት ምኽሓድ ማለት ኣይኮነን። ልዕሊ ኩነታት ግን የመላልስ። እቶም 12 ተላኢኾም ምስ ከዱ፣ እቶም 12ኦም እቲ ኢንፎርሜሽን ሒዞምዎ ዝመጹ ሓቂ እዩ። እቶም ክልተ ናይ እምነት ሰባት እንብሎም ነቲ ሓቅነት ናይ ኩነታት ኣይከሓድዎን። እንታይ ኣይኮኑን። ኖ፣ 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 እዞም ሰባት እዚኦም ነባዓውያን ኣይኮኑን። እታ ከተማ ዓደንቲ ኣይኮኑን። ሓያላት ኣይኮኑን ኣይበሉን። እሶም ልክዕ ከምኡ እዮም። ምኽንያቱ ነቲ ሪያሊቲ ኣይከሓድዎም። ግን ንዓና እሶም እንታይ ኢና እዮም? እንጀራና እዮም። ዋይ፣ ኣቐዲሙ ኣምላኽ ተዛሪቡ እዩ። ንሕና ኣብኡ ኢና ዲፐንድ ንገብር እዩ። ኣሜን። እቶም 10 ግን ኖ፣ ኣይንኣትዋን። እቶም ክልተ እንታይ ኢሎም? ኣቱም ሰባት፣ ቅዱሳን እግዚኣብሔር እንታይ እዩ? ኣይትዓምፁ። ንሱ ተዛሪቡ እዩ። ንሱ ምስ ተዛረቦ ነገራት ኩሉ፣ ፕሊስ፣ ኣሚንኩም ተዛረቡ። ግን ኣሚንካ፣ ከይኣመንካ ምዝራብ፣ ተረዲእኩምኒ ኣለኹም? ጽቡቕ ኣይኮነን። ዋላ ሓንቲ ኣይሰርሕን። ኣሚንካ፣ ኮንቪክሽን ሃሊካ ግን ተዛረብ። ኣመንኩ፣ ስለዚ ድማ ተዛረብ። ሓደ መንፈስ እምነት ካብ ዝህልወና፣ ስለዚ ኸዓ ኣነ ኸዓ ኣመንኩ፣ ስለዚ ድማ ተዛረብኩ ኢሉ ጳውሎስ ተዛረብ። ምስ መን? ምስ ዳዊት። ኣሜን። ኣምላኸይ፣ ኣምላኸይ እንታይ? እዚ መጽሓፍ ቅዱስ ክዛረብ ከሎ፣ ኣባ፣ ኣቦ ኢልና እንጽውዓሉ መንፈስ ውልድነት እንታይ ካብ ገበርና እዩ? እንውከሎ፣ እንጽግዖ፣ ብዛዕባ ስግኣታት መጻኢና ብምሉኡ ሓላፍነት እንህቦ። You are responsible። ንስኻ ሓላፍነታዊ ኢኻ ናይዚ ነገራት እዚ። ኣብ ቅድመይ ዘሎ ስግኣት ብኡ ኣይሰግእን እየ፣ ምኽንያቱ ንስኻ ኣቦ ኢኻ ንብለሉ። ንዕኡ ክንውከሎ ዝግባኣና። ጴጥሮስ፣ ኣይረሳዕኳን ጴጥሮስ። ቀዳማይ ጴጥሮስ ከምዚ ኢሉ ፍቕዲ 3ን ፍቕዲ 4። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ኣርኒብልኩም ዘሎ ርስቲ እስከ ንበል። ብመን? ብናይ የሱስ ክርስቶስ ትንሳኤ ካብ ምዉታት። ኣሜን። ነየናይ? እቲ ኣብ ሰማያት ተኣርኒብልኩም ዘሎ ርስቲ ዘይትብሉ፣ እ? ብናይ የሱስ ክርስቶስ ትንሳኤ ካብ ምንታይ? ካብ ምዉታት። ብብዝሒ ምሕረቱ ንህያው ተስፋ እንታይ ዝገበረና እዩ? ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ። የሱስ ክርስቶስ ካብ ምዉታት ብምትንስኡ ግን ብምንታይ? ብምሕረቱ። ስለ ዝግብኣና ዘይኮነሲ ብምሕረቱ፣ ምሕረት ምስ ሃበና፣ ኣብ ትንሳኤኡ ኸኣ እንታይ ገይሩና? ወሊዱና። ብምውላዱ ድማ ውሉድ ስለ ዝገበረና ኣብ ሰማያት ኩሉ ብኡ ዝወረስናዮ ተስፋ እንታይ ገይሩና ኣሎ? ተኣርኒብልና ኣሎ። ንህያው ተስፋ ብሓድሽ እንታይ ዝገበረና? ዝወለደና ኣምላኽ ኣቦ። ብምንታይ? ትንሳኤ። ኣሜን። ኣሜን። እግዚኣብሔር ይመስገን። ስለዚ፣ ቀዳማይ ፕሮሰስ እምበኣር እንታይ እንተ ደኣ ኢልና፣ ናትና እንኮላይ ዝበሃል ነገራት ዘይብሉ። የሱስ ክርስቶስ ካብ ሙታት ምስ ተስአ፣ ኣምላኽ ብትንሳኤኡ እንታይ ገይሩና እንተ ደኣ ኢልና፣ ወሊዱና። ስለዚ የሱስ ክርስቶስ ካብ ሙታት ክትስእ ከሎሲ መን እዩ ተሲኡ ተላኢልና? ንሕና ኢና። ንሕና ኢና ውልድነት ረኺብና ማለት። ሕጂ ረኣይዋ፣ ብዛዕባ ዘለኣለማዊ ውልድነቱ ዘይኮነ ትዛረብ እታ ኣነ ሎሚ ወለድኩኻ ንስኻ ወደይ ኢኻ ትብልሲ፣ ብዛዕባ መን እዩ ትዛረብ እንተላኢልና፣ ብተዘዋዋሪ መንገዲ ብዛዕባና እያ ትዛረብ። እቲ ቀጥታ የሱስ ክርስቶስ ዝምልከቶ እቲ ውልድነት ብኡ ክንረክብ ስለ ዘለና እዩ የሱስ ክርስቶስ ዝዛረቦ እምበር፣ እቲ ቀንዲ መይን መልእኽቱ ንመን እዩ እንተላኢልና? ንዓና። የሱስ ክርስቶስ ካብ ሙታት ምትንሳእ ደልዩ ስምዓት። ስለዚ ዳይሬክት መልእኽቱ ኣየናይ? እቲ ሎሚ ወለድኩኻ ዝብል ሓሳባት ንመን እዩ? ብመን? የሱስ ክርስቶስ። ኣሜን። እግዚኣብሔር ይመስገን። ስለዚ ውሉድ ኢና። ብዛዕባ ውሉድነትና ዋላ ሓንቲ ዘጠራጥር ነገራት የለን። ውሉድ ምዃንና ምፍላጥ ተረዲእኹም ኣለኹም። ውሉድ ኮይንና ምንባር፣ ከም ውሉድ ኮይንና ምምልላስ፣ ንውልድነትና ዘማእኸለ ቅዲ ኣካይዳ ምህላው ግን የድልየና እዩ። ንእምነትና ወይ ድማ ንውልድነትና ዘማእኸለ ናይ እምነት ናብራ ግን የድልየና እዩ። ብዘይ ስግኣት ንኣምላኽ መታን እንታይ ክንገብሮ? ክንውከል። ቅዱስ ክዛረብ ከሎ ከምዚ ኢሉ። ሓንቲ እስኪ ንእሽተይ ነገር። ሓደ ሓደ ግዜ ኣብ ህይወትና መንፈሳዊ ድኻማትን ምሕላላትን ዘምጽኡ ነገራት እንታይ እዮም እንተ ደኣ ኢልና፣ መበገሲታቶም እኮ እንተ ደኣ ርኢናዮ፣ ስግኣታት ዘበገሶ ናይ መጻኢ ናይ ናብራ ነገራት እዮም። ሓቀይ ምሽ? ንልብና ይኸብዶ እሞ፣ ዳሕራይ ሽዑኡ ልብና እንታይ ይገብር? ይተሓዝ። ልብና ምስ ተታሕዘ ሽዑኡ ናብ ዘይተደልየ መንፈሳዊ ድኻማት ክንኣቱ ንኽእል ኢና ማለት እዩ። ግን ብብርታዐ፣ ብሓይሊ መታን ክንመላለስ፣ እንታይ ክንገብር ኣለና እንተ ደኣ ኢልና፣ መንነትና ዘማእከለ ናብራ፣ ናይ እምነት ናብራ ክንነብር ክንክእል ኣለና። ኦረዲ ንሕና እንታይ ኢና? ናትና ዘይኮነሲ፣ ኣምላኽ ብወዱ ብየሱስ ክርስቶስ ብትንሳኤኡ እንታይ ገይሩና እንተ ደኣ ኢልና፣ ወሊዱና እዩ። ሕጂ ረኣዩ፣ ኣብታ ጽሕፍቲ ክምለስ። ኤፌሶን ንኸይድ። ነዚ ነገራት እዚ ካልኣይ መለክዒኡ ክዛረብ ከሎ እንታይ ገይሩና እንተ ደኣ ኢልና፣ ምስ ኣመንና ወይ ድማ የሱስ ክርስቶስ ካብ ምዉታት ምስ ተንስአ፣ እቲ መንፈሳዊ ሓቂ ተፈጺሙ፣ ንሕና ግን ነቲ ቃል እንታይ ምስ ገበርናዮ፣ ምስ ኣመንናዮ፣ እቲ ቃል ሓቂ እንታይ ገይሩና? ወሊዱና። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ እምነት ካብ ምስማዕ እዩ፣ ምስማዕ ድማ ካብ ቃል ክርስቶስ እዩ። መጽሓፍ ቅዱስ ክዛረበና ከሎ ድማ ብእምነት ከም ዝደሓንና ተዛሪቡና። ምድሓንና ማለት እንታይ ማለት ተላዒልና ውልድነትና እዩ። ውልድነትና እንታይ ዘመልክት እንተ ደኣ ኢልና እምበኣር፣ እቲ የሱስ ክርስቶስ ዝገበሮ ነገራት፣ እቲ ዝተፈጸመ መንፈሳዊ ሓቂ ንዓና ግን ብቓል ምስ ተነግረና፣ ነቲ ቃል ምስ ኣመንናዮ፣ ኣብ ህይወትና እቲ ፕሮሰስ ተፈጺሙ ማለት እዩ። ምእንቲ እዚ መጽሓፍ ቅዱስ ክዛረብ ከሎ፣ ካብ ምንታይ ኢና ተወሊድና ኢሉ ይዛረብ ሕጂ? ካብ ቃል፣ ወይ ድማ ብቓል ኢና እንታይ ጌርና? ተወሊድና። ብቓል ተወሊድና ክንብል ከሎ ሕጂ እንታይ ማለት ተራእየና? ነቲ ቃል ምስ ተቐበልናዮ ኣብ ህይወትና እቲ ፕሮሰስ እንታይ ኮይኑ ተራእየና? ተፈጺሙ። ጴጥሮስ እሞ ንርኣይ። ጴጥሮስ ንርኣይ። ቀዳማይ ምዕራፍ ጴጥሮስ ፍቕዲ 22 23 ከምዚ ይብል፣ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፍኣ ዘርኢ ኣይኮንኩምን፣ ከም ብሓድሽ እንታይ ዝኾንኩም ኢሉ እተወለድኩም። ኦኬ፣ ስለዚ እቲ ቃል ምስ ተነግረና፣ ራእይ ዕድት ናይቲ ቃል ኣሰራርሓ፣ እቲ ቃል ምስ ተነግረና፣ ንሕና ኸዓ ምስ ኣመንናዮ፣ በቲ ቃል እንታይ ኮይንና ተራእየና? ተወሊድና። ኦረዲ እቲ ዝተፈጸመ ፍጻመ ብእምነት ምስ ተቐበልናዮ፣ ናይቲ ቃል ኣብ ህይወትና እንታይ ኮይኑ ተራእየና? ተፈጺሙ። ብድሕሪኡ ሳልሳይ ኣብ ህይወትና ዝኾንናዮ ነገራት ተራእየና። ሕጂ እዚኣ እያ። ፕሊስ፣ ናብታ ሳልሰይቲ ሓሳብ ትመጽእ። መንፈስ ቅዱስ ኣብ ህይወትና እንታይ ኮይኑ? እንታይ ተቐቢልና? መንፈስ። ኣሜን። ውሉድ ምስ ኮናስ መንፈስ እግዚኣብሔር ኣባና መጺኡ። መንፈስ እግዚኣብሔር ኣባና እንድሕር መጺኡ እምበኣር ሕጂ ናብቲ ሓሳባት ክመጽእ፣ ኣብቲ ሓሳባት ክመጽእ፣ ኣብቲ ሓሳባት ክመጽእ። ሮሜ ንኽድ። ሮሜ ንኽድ፣ ምሳይ ንዑ። ሮሜ። ኦኬ። ፍቕዲ 16 ሕጂ ንኽድ። ውሉድ ኢና ወዲእና ኣለና። ውሉድ ኢና እስከ ንበል። ዋላ ሓንቲ ነገራት ለማትእ ዘይብሉ እቲ ፕሮሰስ ብንጹር ብዝኾነ ነገራት እንታይ ኢና? ውሉድ ኢና። ኣሜን። ነዚ መጽሓፍ ቅዱስ ክዛረብ ከሎ እምበኣር ከምዚ ኢሉ ንዓይ ተረድኦ። ናይ ምድሓንኩም ቃል ወንጌል ምስ ሰማዕኩም ድማ ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። ኦኬ። ስለዚ መንፈስ ቅዱስ ኣሎና ኣባና ውሉድ ስለ ዝኾነ። ቋንቋታት ንጸሊ፣ ብቋንቋታት ኣይንጸሊ፣ ዝኾነ መንፈሳዊ ህያባት ተሃልወና ኣይሃልወና፣ ናይ ውልድነት መንፈስ ግን ረኺብና ኢና፣ መንፈስ ቅዱስ ኣባና ኣሎ ማለት እዩ። ሽዑ ከምዚ ኢሉ፣ ፍቕዲ 16፣ ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ እንታይ ዝገብር? ዝምስክር። ሕጂ ሓደ ነገር ክብላና ፕሊስ፣ እዚኣ ነቒሕኩም ሰምዑ። ውሉድ ኣምላኽ ኢና። ውሉድ ኣምላኽ ምዃንና ግና እቲ መንፈስ እዩ ባዕሉ ምስ መንፈስና ኮይኑ እንታይ ዝገብር? ዝምስክር። ብኸመይ እዩ ዝምስክር? መንፈስ ምስ መንፈስና ኮይኑ ብኸመይ እዩ ዝምስክር? ውሉድ ምዃንና ዘነጽረልና ሓደ ሰለስተ ሓሳባት ክነግረኩም። ቀዳማይ፣ ኣብ ህይወትና ብዝህሉ ሰላም ወይ ድማ ኣብ ህይወትና ብዝህሉ ውሽጣዊ ዕረፍቲ። ኣብ ገለ ክልተ ሰለስተ ሓሳባት ኣሎ። ገሊኦም ነቲ ውሽጣዊ እግዚኣብሔር ዝህበካ ድምፂ እዩ ድብል ኣመለኻኽታ ዘለዎም ኣለዉ። ገሊኦም ከዓ ኖ፣ ንሱ ጥራሕ ደይኮነ፣ ንሱ ደይኮነሲ እቲ ኣብ ህይወትካ ዝረአ ኣካይዳ እዩ፣ መንፈስ ዝገብሮ ነገራት እዩ ዝብሉ ኣለዉ። ግን ሰለስተ ነገራት ኣሎ። እቲ መንፈስ ውሉድ ምዃንና እንታይ ዝገብረልና? ዝምስክረልና ኣብ ህይወትና። ኦኬ? ቀዳማይ እንታይ እንተ ደኣ ኢልና፣ ኣብ ህይወትና የሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ፣ ቅድሚ ሕጂ ተሞኪርናዮ ዘይንፈልጥ፣ ቅድሚ ሕጂ ፈቲናዮ ዘይንፈልጥ፣ ኣብ ህይወትና ዝስምዓና ዕረፍቲ፣ ኣብ ህይወትና ዝስምዓና ሰላም። ኣሜን። ሰላም ኢለኩም ዝሓለፈ ግዜ። ሰላም እንታይ እንተ ደኣ ኢልና፣ ጸጋ እዩ። እዚ ሰላም ዝብል ሓሳባት ዝሓለፈ ግዜ፣ ቅድሚ 3 ዓመት ኣቢሉ፣ ሓደ ዓመት ዝኸውን ብዛዕባ ሰላም ዝብል ትምህርቲ ምሂረ ነይረ። እዚ ሰላም እዚ ውሽጣዊ ሰላም፣ ፕሊስ ተረድኡ። እዚ ውሽጣዊ ሰላም እዚ፣ እዚ ውሽጣዊ ሰላም እዚ ኣምላኽ ብወዱ ብየሱስ ክርስቶስ ዝሃበና ሰላም እዩ። ሰባት ናብ ጎይታ እንተ ደኣ ደይመጺኦም፣ ከምቲ ዝነበርናዮ ናብ ጎይታ ቅድሚ ምምጻና፣ ኣብ ውሽጦም እንታይ ኣለዎም እንተ ደኣ ኢልና፣ ሰላም ዝበሃል የብሎም። እዚ ሰላም ወይ ድማ እዚ ደይምርግጋዕ ዝበሃል ነገራት ከመይ ኣይኮነን መሲልኩም? ከምዚ፣ ገለ ኩነታት ክመጽእ ከሎ ኣብ ውሽጥኻ ዝርብሸካ ነገራት ኣይኮንኩን ድብል ዘለኹ። ኣብ ውሽጥኻ ቀጻሊ ዝኾነ ሰላም፣ ደስእን ዕረፍቲ ዘይህብ ጭንቀት፣ ነቲ መንፈሳዊ ህላወኻ ዘጨንቕ ነገራት ኣለዎ ሰብ። እዚ ንመን እዩ ዝርድኦ እንተ ደኣ ኢልና፣ ነቲ መንፈሳዊ ህላወኻ እዩ። ሰብ ናብ ጎይታ የሱስ ክርስቶስ ምስ መጸ፣ ቀዳምነት ኣብ ህይወቱ ዝረኽቦ ጸጋ እንታይ እንተ ደኣ ኢልና፣ ሰላም። ከምኡ ኣይኮንኩምን? ከምኡ ኣይኮንኩምን? ኣነ ቀዳማይ ኣብ ህይወተይ ናብ ጎይታ ምስ መጻኹ ዝረኸብክዎ ነገራት፣ ተረዳእኒ ነገራት እንታይ እንተ ደኣ ኢልና፣ ሰላም። ተደጋጋሚ ዘይትደልዮ ኣብ ውሽጥኻ ዝመጽእ ሓሳባት ዘጨንቐካ፣ ክትኣልዮ ትደሊ ግን ክትኣልዮ ኣይትኽእልን። ብዙሕ ዘጨንቖ ሰብ ኣብ መንገዲ እናኸደ ከሎ ክዳን ተኸዲኑ ክኸይድ ከሎ ሰብ እዩ ዝመስለካ፣ ኣብ ውሽጡ ግን ጭንቀት ኣሎ። ብዙሓት ዘስሕቑ፣ ብዙሓት ዝደርፉ፣ ብዙሓት ካልእ ክሳይ ዝገብሩ ህይወቶም ከጥፍኡ ከለዉ ናይ መወዳእታ ዝዛረብዎ ዘረባ እንታይ እንተ ደኣ ኢልና ሰላም ዘይምህላው። ሓደ ግዜ እንዳ ገብርኤል ቀደም ማለት እዩ፣ ጎይታ ዝተቐበልኩሉ ግዜ ክካፈል ከይደ፣ ሓንቲ ደብዳቤ ካብ ደገ ዝመጸት፣ ሓደ ዝምስክራ ምስክርነት፣ ሓደ ሰብ ኣንብብ ነይሩ፣ ፈጺመ ዘይርስዓ ማለት። ስቲቨን ዝበሃል ሮክ ኤንድ ሮል ውሩይ ተጻዋታይ ሓደ ሰብ ኢሉ፣ ሃብቲ ንዓለም ፍርቂ ከግዝእ ዝኽእል ሃብቲ ኣለኒ እዩ። ምናልባሽ ቃል ኣጋንኖ ክኸውን ይኽእል። ነቲ ነገራት ክዛረቦ ዝደለየ ሞር ኢምፋሳይዝ ክገብር ደልዩ ክኸውን ይኽእል። ግን ኢሉ፣ ሰላም ግን ሽዑ እንታይ ከም ዝበለ ትፈልጡ ዲኹም? ሰላም ክረክብ እዚ ኩሉ ነገራት ዝወሃብ እንተ ትኸውን እኳ ምሃብኩ። ክነግረኩም። ናብ ጽላሎታዊ መንገዲ ክመልሰኩም። ሰላም ኣብ ህይወትና ከመይ ምዃን መታን ክርዳእና፣ ፕሊዝ። ኣብ ጽላሎታዊ መንገዲ ናይቲ ኣብዚ መንፈሳዊ ህላወ ዓለም፣ መንፈሳዊ ሰብ ብመንፈሳዊ ህላወኡ ዘለዎ ኩነታት ንመረዳእታ መታን ክኸውን እግዚኣብሔር ዝተጠቀመሉ ጽላሎታዊ መንገዲ ከም ህዝቢ መን እዩ ነይሩ? እስራኤል እዩ። ንእስራኤል ገና ህዝቢ ከይኮነ ከሎ፣ ህዝቢ ከይኮነ ከሎ፣ ኣብርሃም ሓደ በይኑ ከሎ እግዚኣብሔር ከምዚ ኢሉ ተዛሪቡ። እንታይ ኢልዎ? ህዝብኻ ናበይ ክኸይድ ኢልዎ? ናብ ደይ ምድሩ፣ ናብ ደይ ህዝቡ እንታይ ክገብር ኢልዎ? ክኸይድ ኢልዎ። ን400 ዓመት ዝኣክል ከ እንታይ ክገብር ኢልዎ? ክግዛእ ኢልዎ። እንታይ ከኣ ክገብርዎም እዮም ኢሉ? ከጨንቕዎም እዮም። እንታይ ክገብርዎም እዮም? ከጨንቆ ምስክና። እንታይ እዩ መረዳእታ ይመስላኩም? ፕሊስ ተረዳ። ሰብ ካብ ኣዳም ምስ ወደቐ፣ ብኣዳም ምኽንያት ምስ ወደቐ፣ እ? ኣብቲ መንፈሳዊ ህላውኡ ኣብ ትሕቲ ሰይጣን ብመንፈሳዊ ህላውኡ ኣበየናይ ጭንቀት ከም ዘሎ ንመረዳእታ እግዚኣብሔር ዝተጠቀሞ ፕሮፖዛል ሓሳብ ኣብ መን እንተ ደኣ ኢልና ኣብ እስራኤል። እግዚኣብሔር ንእስራኤላውያን ካብ ምድሪ ግብጺ ከውጽኦም እንከሎ፣ ሓርነት ጥራሕ ዘይኮነ ኣውጺኦም፣ እንታይ እዩ ሂብዎም እንተ ደኣ ኢልና፣ ካብ ጭንቀት ይውጽኦም፣ ነጻነት ሂብዎም፣ ሰላም ሂብዎም። ራይት። የሱስ ክርስቶስ፣ ፕሊዝ ክነግረኩም፣ የሱስ ክርስቶስ ናብ መስቀል ክኸይድ እንከሎ፣ ቅድሚ ናብ መስቀል ምውኻዱ ዘሎ ኣርኣያ እዩ ኮይኑ። ናብ መስቀል ምስ ከደ ግን ሪፕረዘንት እዩ ገይሩና፣ ሳብስቲቱት ገይሩና፣ ቀይሩና። ኣብ መስቀል ምስ ደየበ እንታይ እዩ ኮይኑ እንተ ደኣ ኢልና፣ ትንቢት ኢሳያስ ክዛረብ ከሎ 53 እንታይ እዩ? ብሰሪ ገበንና ቆሰለ፣ ብሰሪ ኣበሳና ድማ ክስቀል ክቕጥቀጥ እንከሎ እንታይ እዩ ዝኸውን ዘሎ? ክልተ ናብ እስራኤላውያን መጹ። እንታይ ይኾኑ ነይሮም? ነፍሶም ትጭነቕ ነይራ። የሱስ ክርስቶስ ነፍሱ ትጭነቕ ነይራ። ዋይ? ሰብ ብመንፈሳዊ ህላው ኣበየናይ ጭንቀት ከም ዘሎ፣ ነዚ ነገራት እዚ መታን ክወስዶ፣ ንሱ እንታይ ኮይኑ እንተ ደኣ ኢልና ተጨኒቑ። ሽዑ እንታይ ኢሉ? ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተቐጥቀጠ ምስ በለስ፣ ንሕና ሰላም ምእንቲ ክንረክብ መቕጻዕቲ ኩሉ ናብኡ እንታይ መታን ክንረክብ? ሰላም መታን ክንረክብ ኢሉ እዩ። መቕጻዕቲ ዝወሰዶሲ ንሕና ሰላም እንታይ መታን ክንከውን? ሰላም ጸጋ። ምእንቲ መጽሓፍ ቅዱስ ክዛረብ ከሎ እንታይ እዩ? ኣብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብክርስቶስ የሱስ እንታይ ክገብሮ እዩ? ካበየናይ? ካብቲ ካልእ ዝመጽእ ናይ ደገ ነገራት ሰላም ኣብ ውሽጥኹም ዘሎ እንታይ ይገብሮ እንተ ኢልና ፕሮቴክት ይገብረኩም። ዋይ? ኦረዲ ሰላም ኣባኻትኩም ስለ። ስለዚ የሱስ ክርስቶስ ክዛረብ ከሎ፣ "ሰላመይ ይህበኩም፣ ሰላመይ ይሓድገልኩም" ኣሎ። ኣነ ዝህበኩም ሰላም ወዲ ዓለም ትህቦ ሰላም። ኣነ ናብ ጎይታ የሱስ ክርስቶስ ምስ መጻኹ፣ ሓደ ሓደ ግዜ ሰብ ክዳን ተኸዲኑ ከምኡ እዮም ዝብሉ። እዛ ክዳን ተኸዲኖም ጽቡቕ በሊዖም፣ ጽቡቕ ሰትዮም፣ ኣብ ውሽጦም ግን ጭንቀት። ኣብ የሱስ ክርስቶስ ምምጻእና እምበኣር፣ እቲ መንፈስ ስለዚ እዩ እምበኣር፣ ውሉድ ምዃንና መንፈስ ምስ መንፈስና ኮይኑ እንታይ ይገብረልና እዩ? ይምስክረልና እዩ። ምርግጋእ ኣብ ውሽጥና እንታይ ይኸውን ተራእየና? ካልኣይ፣ ምስቲ ዓውደ ንባብ እንተ ደኣ ርኢናዮ፣ ካልኣይቲ መንፈስ ውልድነት ስለ ዝረኸብና፣ መንፈስ ኢልና ምስቲ ዓውደ ንባብ እንተ ደኣ ርኢናዮ ከኣ ኣካይዳና ክልወጥ። ኣካይዳና እንታይ ክገብር ከሎ ክልወጥ። ዋይ፣ ከምዚኣ ረኣዩ። ብዓውደ ንባብ እንተ ደኣ ርኢናዮ፣ ክንመጽእ ከለና፣ ብዛዕባ ልዕሊ ሓጢኣትና ምምልላስ ነገራት እዩ ተዛሪቡና። ኦኬ? መጽሓፍ ቅዱስ ንሰብ ገላትያ ክዛረቦም ከሎ ከምዚ ኢሉ፣ ኣነስ ኢሉ፣ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ኢልዎም። ሓቀይ ምሽ? ሽዑ እቲ ግብሪ ስጋ እዚ እዩ፣ እቲ ግብሪ መንፈስ ከኣ እዚ እዩ ኢሉ ነጊርዎም ማለት እዩ። ኦኬ። ንሰብ ገላትያ ስለምንታይ ከምኡ ከም ዝብሎም ዘሎ፣ ናብ ድሕሪት ናብ ታሪኽ ተመሊሰ ነጊረኩም ነይረ ዝሓለፈ ግዜ። ስለምንታይ? እዛ ጽሕፍቲ ድሌትኩም መታን ከይትገብሩ እስከ ንበል። እስከ ደገማ ድሌትኩም መታን ከይትገብሩ። ድሌትኩም መታን ከይትገብሩ ማለት ግን እንታይ ማለት? ድሌትኩም ክትገብሩ ኣይትኽእሉን ኢኹም ማለት። ሓቀይ ምሽ? እወ። ሕጂ እዚኣ ድሌትኩም መታን ከይትገብሩ፣ ስጋን መንፈስን መጻርርቲ እዮም ትብል ሓሳባት ንኹሉ ኣማኒ ኣይትምልከቶን እያ። ድሌቱ ንኸይገብር ድምልከተና ነገራት ኣይኮነን። ምኽንያቱ ንሕና መንፈስ እግዚኣብሔር ኣባና ስለ ዘሎ ብመንፈስ ኢና ዘለና እምበር ብስጋ ኣይኮናን ዘለና። ስለዚ ብመንፈስ እንተ ደኣ ሃሊና፣ ስጋ እንታይ ክንገብር? ክንእዘዝ ሰብ ዕድኡ ኣይኮናን። ስለዚ ብመንፈስ ክንመላለስ ንኽእል ኢና ማለት እዩ። ምኽንያቱ ህይወት ዝረኸብና ሰባት ስለ ዝኾንና። ስለዚ ድሌትና ክንገብር ንኽእል ኢና ማለት እዩ። ሓቀይ? ኣብ ጎይታ ዘየለዉ ሰባት ግን ድሌቶም ክገብሩ ኣይክእሉን እዮም። ዋይ? ግዴታ ኣለዎም። ስለዚ ብጽድቂ ክነብሩ ይደልዩ፣ ግን ብጽድቂ ክነብሩ ኣይክእሉን እዮም። ስለምንታይ እንተ ደኣ ኢልና፣ ብስጋ ስለ ዘለዉ ግዴታ ኣለዎም። ግዴታ ንምንታይ? ንስጋ ክነብሩ ግዴታ ኣለዎም። ኦኬ? ሕጂ ንሰብ ገላትያ ዝብሎም ዘሎ እንታይ መሲላትኩም? ሰብ ገላትያ፣ ብመንፈስ ጀሚርኩምሲ ብስጋ ዲኹም ክትፍጽሙ ትደልዩ ኣለኹም ኢሎም ሳልሳይ ምዕራፍ። ኦኬ፣ ስለዚ የሱስ ክርስቶስ ከም ናይ ብሕቲ መድሓኒኦም ገይሮም ምስ ተቐበልዎ፣ መንፈስ እግዚኣብሔር ኣብኦም ኮይኑ። መንፈስ እግዚኣብሔር ኣብኦም ምስ ኮነ፣ ሕጂ እዞም ሰባት እዚኦም ብመንፈስ እዮም ዘለዉ። ዳሕራይ ግን ትምህርቲ ስሕተት ምስ ተቐበሉ ግን እንታይ ኮይኖም ተባሂልና? ኦረዲ ብተዘዋዋሪ መንገዲ፣ ዶክትሪናሊ፣ የሱስ ክርስቶስ ኣይተሰቕለን ኢሎም ክሒዶሞ ማለት እዩ። ስለምንታይ እንተ ደኣ ኢልና፣ ግዝረት ምስ ተቐበሉ፣ ነቲ ዝተፈጸመ ፍጻመ ይኽሕድዎ ስለ ዘለዉ፣ ባይ ዶክትሪን ይወጹ ስለ ዘለዉ፣ ንብሉይ ኪዳን እዮም ዝብሎ ስለ ዘለዉ። ስለዚ ነዞም ሰባት እዚኦም እንታይ ይብሎም ዘሎ? በቲ ሓደ ንጎይታ ተቐቢልኩም ኣለኹም። በቲ ሓደ ግን ሕጂ ግን ንድሕሪት ተመሊስኩም ኣለኹም። ስለዚ ድሌትኩም ክትገብሩ ኣይትኽእሉን ኢኹም። ድሌትኩም ክትገብሩ እንተ ደኣ ክትክእሉ ኮይንኩም፣ ሕጂ እንታይ ይብሎም ዘሎ? ብመንፈስ ተመላለሱ። ብመንፈስ ተመላለሱ ማለት ሕጂ እንታይ ማለት እዩ? ናብቲ ናይ መጀመርታ ምርዳእኩም፣ ናብቲ ናይ መጀመርታ እምነትኩም እንታይ ትገብሩ? ተመለሱ። ሽዑ እንታይ ክትገብሩ ኢኹም? ብመንፈስ እንተ ደኣ ተመላሊስኩም፣ ትምኒት ስጋ እንታይ ክትገብሩ ኢኹም? ዋይ? ምኽንያቱ ብመንፈስ ተደኣ ጀሚሩ ተመላሊስኩም፣ ብመንፈስ ስለ ዘለኹም ብጽድቂ ክትመላለሱ ተኽእሎ ኣለኩም። ዋይ? መንፈስ እግዚኣብሔር ኣባኻትኩም ስለ ዘሎ። ፕሊዝ ሕጂ እምበኣር ተረድኡኒ። መንፈስ እግዚኣብሔር ምስ መንፈስና ኮይኑ ይምስክረልና ማለት እንታይ ማለት ተደኣ ኢልና፣ መንፈስ እግዚኣብሔር ኣባና ስለ ዘሎ፣ ብጽድቂ ንኽንነብር፣ ጽቡቕ ዝኾነ ነገራት ክንገብር ሓይሊ ኣሎና። ንሕና ጥራሕ ፍቓደኛታት ንኹን እምበር ክእለት ኣሎና። መን እዩ ዘግብረና ዘሎ ግን ሕጂ እንተ ደኣ ኢልና ግን፣ እቲ መንፈስ ኣባና ምህላው እዩ ዘግብረና ዘሎ። ስለዚ ከምኡ ክንገብር ምኽኣልና እምበኣር እንታይ እዩ እንተ ደኣ ኢልና፣ ህያው ምስክር እዩ። እንታይ ምዃንና? ውሉድ ኣምላኽ ምዃንና። እቲ መንፈስ ምስ መንፈስና ኮይኑ እንታይ ይገብረልና ኣሎ? ይምስክረልና ኣሎ። ኣይስተብሃልኩምን እዩ። ሓደ ነገር ክብል፣ ሓደ ነገር ክብል። ደይኣመንቲ ኣብ ስጋ ስለ ዘለዉ፣ ድሌቶም ክገብሩ እንዳደለዩ ከለዉ፣ ድሌቶም ክገብሩ ይኽእሉ። ንሕና ግን መንፈስ እግዚኣብሔር ኣባና ስለ ዘሎ፣ ብጽድቂ ክንነብር እንተ ደኣ ደሊና፣ ዘይንፈትዎም ባህርያት፣ ዓትዒቶም ዝሓዙና ልምምዳት ክንወጸሎም ንኽእል። ጥራሕ ይረዳኣና። ኦኬ? ከመይ መታን ከይንነብር፣ ከምቲ ቅድሚ ሕጂ ኣብ ዓለም ኮለና ዝነበርናዮ ቅዲ ኣካይዳ፣ ቅዲ ኣነባብራ፣ መታን ከምኡ ከይንነብርሲ፣ ኦረዲ ንሕና ብምንታይ ኣይኮናን ዘለና? ብስጋ ኣይኮናን ዘለና። ብምንታይ ኢና ዘለና? ብመንፈስ ኢና ዘለና። ኣረ ምስማዕ ጥራሕ ኣይኩነልና በጃኹም። ብምንታይ ኢና ዘለና? ብመንፈስ ኢና ዘለና። ንምንታይ እንተ ኢልና፣ ብመንፈስ መታን እንታይ ክንገብር? ክንነብር። ብመንፈስ መታን ክንመላለስ ምኽንያት ክእለት ኣለና። ስለዚ ድማ እዚ ክእለት እዚ ምህላውና፣ እቲ ፍረ መንፈስ ኣብ ህይወትና ምርኣዩሲ ምስክር እዩ። እንታይ ምዃንና? ውሉድ ምዃንና። መን ይምስክረልና ኣሎ? እቲ መንፈስ ምስ መንፈስና ኮይኑ እንታይ ይገብረልና ኣሎ? ይምስክረልና። ኧረ ዝተረዳእ። ስለዚ እቲ ነቲ ኣካይዳና ናይ ምቕያር ተኽእሎ ዘለዎ መን እዩ ተዳኢልና? መንፈስ እዩ። ምሽ ነጊረኩም ነይረ፣ እቶም ብስጋ ዘለዉ ትብል ሓሳብ ኣላ። ኣብ ፍለሽ ትብል ትርጉማ እንታይ ኢለኩም? Human nature without Holy፣ ብዘይ መንፈስ ቅዱስ ሰብ። ሓደ ሓደ ግዜ ክንገብሮም ዘሸግሩና ዝነበሩ፣ ክንወፀሎም ዘሸግሩና ዝነበሩ፣ ግን ሕጂ ክንገብሮም ክንርኢ ከለና ብጽድቂ ናይ ምምላስ ማለት እዩ። ንሕና እንታይ ደኣ ብመንፈስ ስለ ዘለና። ምኽንያቱ ብመንፈስ ተመላለሱ እሞ ትምኒት ስጋ እንታይ ክትገብሩን ኢኹም? ኣይትፍጽሙ። ምኽንያቱ ትምኒት ስጋ ናይ ዘይምፍጻም ዓቕሚ እንታይ ኣለኩም? ክእለት ኣለኩም። ኣሜን? ኣሜን? ኣሜን። ወዲ፣ እዛ ሳልሰይቲ ሓሳባት ንእሽተይ ተትከ። ንሰብ ገላትያ ዝተዛረቦም ነገራት ዝዓበየ ምስክር ካልእ ድማ፣ as the church ወይ ድማኒ ከም ማሕበር ወይ ድማኒ ከም ክርስትያናት ድማ እንታይ እንተ ኢልና ከዓኒ፣ ግብርታት ናይ መንፈስ ቅዱስ ኣብ ማእከልና ምህላው። ካብ ምዝራብ ቋንቋታት ኣትሒዝካ ማለት እዩ። ካልኦት ዘለዉ ህያባት መንፈስ ቅዱስ ኣብ ህይወትና ክረኣዩ ከለዉ እንታይ ይምስክረልና እንተ ኢልና፣ ውሉድ ኣምላኽ ምዃንና እቲ መንፈስ እንታይ ይገብረልና ኣሎ? ይምስክረልና ኣሎ። ኣሜን። ሓንቲ ነገር የሱስ ክርስቶስ ሓደ ግዜ ከምዚ ኢሉ ተዛሪቡ። እቲ መንፈስ ምስ መጸ ንዓለም ብዛዕባ ሓጢኣትን ጽድቅን ፍርድን እንታይ ክገብራ እዩ? ክረትዓ እዩ። ብዛዕባ እንታይ? ብዛዕባ እንታይ? ብዛዕባ ሓጢኣት፣ ፍርዲ፣ ጽድቅን ክረትዓ እዩ። ኦኬ። እንታይ መሲላትኩም? ብዛዕባ ሓጢኣት ብሽም ሓደ ወዲ ኣምላኽ እንታይ ስለ ዘይገበሩ፣ ስለ ዘይኣምኑ። ብዛዕባ ጽድቂ ኸኣ የሱስ ክርስቶስ ካብ ምዉታት እንታይ ገይሩ እዩ? ተንሲኡ እዩ። ብዛዕባ ፍርዲ ኸኣ ሰይጣን እንታይ ገይርዎ እዩ? ተፈሪዱ እዩ ይብል ማለት እዩ። ስለዚ ካብ ብዛዕባ ሓጢኣት እዚኣቶም ሓደ ወዲ የሱስ ክርስቶስ እንታይ ስለ ዘይገበሩ፣ ስለ ዘይኣምኑ። መን ግን? መንፈስ ምስ መጸ ንዓለም እንታይ ክገብራ? ክረትዓ። ኦኬ? ቀዳመይቲ ዝተፈጸመ ፍጻመ ማለት እዩ። የሱስ ክርስቶስ 40 መዓልቲ ህያው ምዃኑ ርእሱ ኣርእይዎም፣ ዳሕራይ ሽዑ ካባታቶም ምስ ከደ ድሕሪ 40 መዓልቲ፣ ድሕሪ 10 መዓልቲ መንፈስ ቅዱስ ናባታቶም ወሪዱ። ፕሊስ ተረድኡ። ናባታቶም ምስ ወረደ ቋንቋታት ክጽልዩ ጀሚሩ። ቋንቋታት ክጽልዩ ጀሚሩ። ተራእዩ ዘይፈልጥ፣ ኮይኑ ዘይፈልጥ ነገራት ክኸውን ጀሚሩ ማለት እዩ። ኣብቲ ከባቢኦም ሕጂ ነቲ በዓል ኢሎም ዝመጹ ብዙሓት ኣይሁድ ወይ ድማ ኣይሁድ ኮይኖም ኣብ ዝተፈላለየ ቦታ ዝነበሩ ሰባት ነይሮም። እዞም ሰባት እዚኦም ሕጂ እንታይ ኢሎም? እዚኦም ውዕ ሜስ ሰትዮም እንታይ ገይሮም እዮም? ጸጊቦም እዮም። ጴጥሮስ ተሲኡ ክዛረብ ከሎ ሕጂ ከምዚ ኢሉ። እንታይ ኢሉ? ፕሊስ፣ ተረድኡ። እንታይ ኢሎም መሲሉ? ኣቱም ሰባት፣ ግዜኡ ሳልሳይ ሰዓት። ከምዚ ንዓኻትኩም ዝመስለኩም ዘሎ ኣይኮነን። ሽዑ ግን ናብ ምንታይ መጺኡ? እቲ ንስኻትኩም ዝሰቐልኩሞ ክርስቶስ ሓይሊ ሞት ኣጽኒዑ ክሕዞ ስለ ዘይከኣለ፣ ንሱ ኢልዎ፣ ናብ ሰማያት ምስ ዓረገ፣ ተስፋ ኣቦ ኸኣ ምስ ተቐበለ፣ እዚ ሕጂ ንስኻትኩም ትርእይዎ ዘለኹም ንሱ እንታይ ገበሮ ኢሉ? ኣፍሰሶ። ኣሜን እስከ። ሽዑ ንሱ ኣፍሰሶ ኢሉ ምስ ተዛረቡ፣ እዚ ብኡ እዩ ኮይኑ ማለት እዩ ኢሎም። ሶ፣ እዚኣቶም ናይ ብሓቂ ናይ ኣምላኽ ሰባት። ሶ፣ we have to be ኢሎም ናብኦም መን ይመስክርሎም? መንፈስ ቅዱስ። ምስ መን ኮይኑ ይመስክርሎም? ንሰብ ገላትያ ንድሕሪት ምስ ተመልሱ እንታይ ኢልዎም? ኣብ ሳልሳይ ምዕራፍ። ኣቱም ዓያሹ ሰብ ገላትያ፣ እ? ኢሉ ምስታይ ምስ ገበሮም ብመንፈስ ጀሚርኩም ብስጋ ዶ ምስታይ ክትኮኑ ትደልዩ ኣለኹም ምስ በሎምሲ፣ ዳሕራይ ሽዑ ከምዚ ኢሉ ተዛሪቦም። ሳልሳይ ምዕራፍ፣ ሳልሳይ ምዕራፍ። ገላትያ ምሳይ ሳልሳይ ምዕራፍ። ካብ ፍቕዲ 3 ደሓን ኣንቢበ። ክሳዕ ክንድዚ ዶ ዓያሱ ኢኹም? ብመንፈስ ጀሚርኩምሲ ብስጋ ዶ ክትፍጽሙ ትደልዩ ኣለኹም? ንኸንቱ ዘይኮነ፣ እንተ ዘይኮነሲ ኢሉ፣ ክሳዕ ክንድዚ ዶ መከራ ንኸንቱ እንታይ ገበርኩም ኢሉ ጸገብኩም። ምኽንያቱ ቅድሚኡ ብሰንኪ እምነቶም፣ ብምኽንያት እምነቶም፣ ሞት ብሰንኪ፣ ብምኽንያት እምነቶም፣ ሰንኪ ንነጋቲቭ ስለ ዝኾነ እዩ። ብምኽንያት እምነቶም እንታይ ስለ ዝገበሩ፣ ብዙሕ ፈተናታት እንታይ ስለ ዝገበሩ፣ ስለ ዝሓለፉ። ሽዑ ከምዚ ኢሎም፣ ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ንኸንቱ እንተ ደይኮይኑሲ ክሳዕ ክንድዚ ዶ መከራ ንኸንቱ ጸገብኩም ምስ በለ ሽዑ ፍቕዲ 6 ከምዚ ኢሉ። ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል እምበኣርሲ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር። ኣባኻትኩም ሓይሊ ዝገብር እስከ በል። ብግብሪ ሕጊ ድዩ ወይስ ብምስማዕ? እንታይ ማለት እዩ እንተኢልና፣ እቲ ኣባኻትኩም ግብሪ ዝጀመረ፣ ሓይሊ ክገብር ዝጀመረ ሲ ምስ ኣመንኩም ዲኹም ዋላስ ምስ ተገዘርኩም ኢኹም? ቅድሚ ምግዛሮም እዩ ሕጂ ኣብኦም ጀሚሩ። እሞ ኦረዲ ውሉድ ኣምላኽ ኮንኩም ኢኹም፣ ንምንታይ ምግዛር ኣድለየኩም? ምኽንያቱ ኦረዲ ንሱ እንታይ እዩ ይብሎም ዘሎ ሕጂ? ምስክር እዩ። ኣየናይ ምስክር? እቲ ኣባኻትኩም ዝግበር ዘሎ ሓይሊሲ ናይ ኣምላኽ ምዃንኩም፣ ቅቡላት ምዃንኩም፣ ውሉድ ኣምላኽ ምዃንኩም፣ ካልእ መመላእታ ከም ዘየድልየኩምን ካልእ መተካእታ እውን ከም ዘየድልየኩም ንሱ እንታይ እዩ? ምስክር። ምኽንያቱ ኣባኻትኩም ኣብ ማእከል ግብሩ ይገብር ስለ ዘሎ። ዝተረድኣ? ስለዚ ሳልሳይ ምስክር እንታይ እዩ ተራእየና? ሓይሊ መንፈስ ቅዱስ ኣብ ማእከልና ክሰርሕ ከሎ፣ ኣብ ህይወትና ክገብር ከሎ። ኣሜን። ንዓለም ቀንዲ ዝምስክረላ በዚ መንፈስ፣ ሓደ በቲ ኣባና ዘሎ ሰላም፣ ካልኣይ ድማ በቲ ቅዲ ኣካይዳና ፍረ መንፈስ ኣብ ህይወትና ዝረኣይ፣ ሳልሳይ ድማ ድንቂ ተኣምራትን ወይ ድማ ስራሕ መንፈስ ቅዱስን ኣብ ህይወትና ክግበር ከሎ፣ እተን ሰለስተ እዚአን መንፈስ ምስ መንፈስና ኮይኑ እንታይ ይገብር እዩ? ይምስክር። ኣሜን። ንዓና ይምስክረልና፣ ንኻልኦት ሰባት ከኣ ንምስክር ይኸውን። ምስ ካልኦት ሰባት ብዛዕባ መጻኢኦም ብስግኣት እናተረበሹ ከም ካልኦት ኮይንና ንነብር እንተ ደኣ ኣሊና፣ ኣይንምስክረሎምን ኢና ኣለና። ከይተዛረብና እንምስክረሎም ኣነባብራና እዩ። ካልኣይ ከይተዛረብና እንምስክረሎም ቅዲ ካይዳና እዩ። እሰይም ከም ናቶም ቅዲ ካይዳ ከም ናቶም ደሰይም ኣነባብራ ንነብር እንተ ደኣ ኮይንና፣ እቲ መንፈስ ብኣና ኮይኑ ንዓና ንኻልኦትን ናይ ኣምላኽ ምዃንና ዝምስክሮ ምስክርነት ኣይሰርሕን ኣሎ ማለት እዩ። ሳልሳይ ድማ መንፈስ ቅዱስ ኣባና ክዓዪ ከሎ እዩ። ኦረዲ ግን ውሉድ ኢና። ናይ ሎማዓንቲ ሓዘን ክጥዕም ንፈትው። ውሉድ ኢና፣ ኦረዲ እቲ ረኣናዮ ፕሮሰስ ርኢናዮ ኣለና። ኣሜን። ውሉድ ምዃንና ግን መንፈስ እግዚኣብሔር እንታይ ዝገብረልና? ዝምስክረልና። ዝምስክረልና በዘን ሰለስተ ነገራት እዩ። ናይ ኣምላኽ ምዃንና ይምስክረልና እሞ ካልኦት ሰባት ወይ ክገብሩና ከዓ ቀሊል እዩ። ምኽንያቱ መንፈስ ምስ መንፈስና ኮይኑ እንታይ ይገብር እዩ? ይምስክር እዩ። ዝተረዳእኒ ሰብ? እግዚኣብሔር ይመስገን። ደስ ይብል ኣምላክና ይመስገን። ክብሪ ንኣምላክ። Thank you። ሎሚ መዓልቲ ዝተገብረልና ነገራት እግዚኣብሔር ይመስገን። ሃሌሉያ። እስኪ ንሕሰብ በዚ ቃል እዚ እግዚኣብሔር ይመስገን። መጀመርታ ቅድሚ ናብ ካልእ ነገራት ምሕላፍና ንእሽተይ ግዜ ክህበኩም ደልየ፣ እስኪ ኣብ መንፈስ ጸሎት ንእቶ፣ ኣብ መንፈስ ጸሎት ንእቶ። ውሉድ ኢና። ነዚ ነገራት እዚ ፈጺምና ኣይንቕይሮን ኢና። ምኽንያቱ ኦረዲ ብመድሓኒናን ብጎይታናን የሱስ ክርስቶስ ብትንሳኤኡ ዝተፈጸመ ነገራት ስለ ዝኾነ። ነዚ ነገራት እዚ ንቀበሎ፣ ብእምነት መታን ክንነብር፣ ብእምነት መታን ክንኣቱ፣ ብእምነት መታን ክንወጽእ። ግን ውሉድ ምዃንና ከኣ እቲ መንፈስ ከኣ ምስ መንፈስና ኮይኑ ከኣ ይምስክረልና እዩ። ንዓና ጥራሕ ኣይኮነን ዝምስክር፣ ብዛዕባና ንኻልኦት ይምስክር፣ ውሉድ ምዃንና ማለት እዩ። ዝምስክሮ በዘን ሰለስተ ነገራት እዩ። እግዚኣብሔር ይመስገን። ቀዳማይ ኣብ ህይወትና ብዝህሉ ሰላም፣ ካልኣይ ብቕዲ ኣካይዳና ወይ ድማ በቲ ብጽድቂ እንመላለሶ ናብራ ማለት እዩ። ሳልሳይ ድማ ሓይሊ እግዚኣብሔር ኣብ ህይወትና ክዓዪ፣ ኣብ ማእከልና ክዓዪ ከሎ። በዘን ሰለስተ ነገራት እስከ ንሕሰብ። እስከ ንሕሰብ፣ ንጸሊ እስኪ። እግዚኣብሔር ይመስገን። ኣነ ኩሉ ሻዕ ዝጽልዮ ሳልሳይ ነገራት ይደሊ። ክብሪ እግዚኣብሔር ኣብ ማእከልና ክግለጽ እግዚኣብሔር ይመስገን። ምስክርነት ዘለዎ ናብራ ክንነብር፣ ምስክርነት ዘለዎ ኣካይዳ ክንኣቱ ክንወጽእ እግዚኣብሔር ይመስገን። መንፈስ እግዚኣብሔር ንኻልኦት ዝምስክረሉ ብኣና ዓይነት ቅዲ ኣካይዳ፣ ቅዲ ኣነባብራ፣ ናይ እምነት ናብራ እግዚኣብሔር ይመስገን። ሰላም ዘለዎ እግዚኣብሔር ይመስገን። ዕረፍቲ ዘለዎ ነጸብራቕ ናትና ኣነባብራ እግዚኣብሔር ይመስገን። እንታይ ኢሉ መጽሓፍ ቅዱስ ክዛረብ ከሎ፣ ሓይልኹም ኣብ ምውካልን ኣብ ምህዳእን ክኸውን እዩ ኢሉ እግዚኣብሔር ይመስገን። ህድእ ዝበለ እግዚኣብሔር ይመስገን። ኣብ እግዚኣብሔር ትውክልቲ ዘለዎ ዓይነት ናብራ ቀንዲ ኣካይዳ መታን ክንነብር። እስኪ ንከላከል። እስኪ ብእምነት ክንዝምር ኢና እግዚኣብሔር ይመስገን። ሓደ ሰለስተ ግዜ ናይ እምነት፣ ናይ እምነት እግዚኣብሔር ይመስገን። ዋላ እኳ ከምኡ እንተደይኮነ፣ ዋላ እኳ ከምኡ እንተደይኮነ፣ ኣብቲ መንፈሳዊ ሓቂ ግን ከምኡ ስለ ዝኾነ፣ ነቲ መንፈሳዊ ሓቂ ኣሚንና ክንዝምር ኢና እግዚኣብሔር ይመስገን። ከምኡ እንተ ደኣ ኮይኑ ከዓኒ ብእምነት ከኣ ነመስግኖ እግዚኣብሔር ይመስገን። ከምኡ ስለ ዝኾነ፣ እቲ ሓቂ ከምኡ ስለ ዝኾነ። ሓደ ሰለስተ ኣርባዕተ ግዜ እዛ መዝሙር እዚኣ ዘሚርና፣ ብድሕሪኡ ሽዑ ናብቲ ናይ ድራር ጎይታ ክንከይድ ኢና። ከምኡ እዩ እግዚኣብሔር ይመስገን። ብኡ ውሉድ ስለ ዝኾንና እግዚኣብሔር ይመስገን። ናብራና ጥዒሙ ኣሎ፣ እግዚኣብሔር ይመስገን። ናብራይ ጥዒሙ ኣሎ ብኣኻ። ውሉድ ስለ ዝኾንኩ እግዚኣብሔር ይመስገን። ኣባኻ ውከል፣ ኣባኻ ሃድእ፣ እግዚኣብሔር ይመስገን። ኩነታት ሓቅነቶም ስጋዕ ኣፍንጫይ ዋላ ተበጽሑ ግን ኣነ ውሉድካ እየ። ኣይትድርብየንን ኢኻ፣ እግዚኣብሔር ይመስገን። ኣብ ቅድመይ ስግኣት ዝበሃል ነገራት የለን። ምኽንያቱ ንስኻ ኣቦይ ኢኻ፣ እግዚኣብሔር ይመስገን። ሃሌሉያ። ብጽድቂ መታን ክንነብር፣ መታን ክመላለስ መንፈስካ ኣባይ ስለ ዘሎ ሓይሊ ኣለኒ፣ ብቕዓት ኣለኒ። ብኣኻ ደስ ይብለኒ ኣሎ፣ እግዚኣብሔር ይመስገን። ኦ፣